ኣራይ፣ ሰላም ሰላም ዝኸበርኩም ኣጋይሽና ኣብዚ ገዛ ዘለኹም፣ ከምኡ ድማ ኣብ ፌስቡክ ትከታተሉ ዘለኹም፣ እንኳዕ ደሓን መጻእኩም። ናይ ሎማዓንቲ ሰሚናርና ሓባራዊ ሃገራዊ መሪሕነት ንርጉእ ምስግጋር ዝብል ኮይኑ፣ ብእንግሊዝኛ ከዓ Collective National Leadership for a Stable Transition። እዚ ዓረብ ከንብቦ ኣይከኣልኩን፣ ይቕረታ። ክልተ ኣቕረብቲ ናይዚ መደብ ኣለዉ፣ ብሓባር እዮም ዘቕርብዎ። እቲ ሓደ ዶክተር መብራህቱ ኣተወብርሃን ክኸውን ከሎ፣ እቲ ካልኣይ ከዓ ዶክተር ዮሃንስ ሃይለ እዩ። ክልቲኦም እዮም ዘቕርብዎ እቲ መደብ። ነዚ መደብ እዚ ዘወሃህደልና ከም ሞደሬተር ኮይኑ ዶክተር ኣማኑኤል ምሕረተኣብ እዩ። ስለዚ ኩልና ብጽሞና ተኸታቲልና ነቲ ትሕዝቶ ከነህብትሞ፣ ዘለና ግዜ ብግቡእ ክንጥቀመሉ እናተላበኹ ናብቲ መደብ ንምእታው ንዶክተር ኣማኑኤል ናብ ሞደሬተር ክሕልፈኩም እየ። ዶክተር ኣማኑኤል፣ unmute yourself። የቐንየለይ ሓው ዮሃንስ። ኣብ መብራት ሓፍ ኣቢላ ኣላ ኢዳ። Go ahead, please. ንእሽተይ ሓበሬታ፣ እቲኦም ሽምኩም ደይብሉ ኣብቲ ክስታይ ሽምኩም ግበርሉ ፕሊስ። ብዙሓት ኣለኹም፣ ጋላክሲ ዶ ዩዘር ገለመለ ተባሂሉ ኣብቲ ክስታይ ኣሎ። ፕሊስ ሽምኩም ግበርሉ ኢኹም ኣብቲ ናትኩም ሊንክ። ያ፣ thank you። Thank you መብራት። ሕራይ ሕራይ መብራት ኢና። እሞ ናይ ሎሚ ርእስቲ ከም ዝሓው ዮሃንስ ዝበሎ ሓባራዊ ሃገራዊ መሪሕነት ንርጉእ ናይ መሰጋገሪ መድረኽ እዋናዊ ዝኾነ ኣርእስቲ ብመንእሰያትና ክልተ ዶካትር ዝቐርብ እዩ፣ ዶክተር ዮሃንስ፣ ዶክተር መብራህቱ። እቲ ንሳቶም ክሽፍንዎ ፈቲኖም ዘለዉ ኣርእስታት ከመይ እዩ? መጀመርያ እቲ ከም መእተዊ ኣብ ኮንቴክስት ገይሮሞ ዘለዉ ህሉው ኩነታት ሃገርናን ከባቢናን ክግምግሙ እዮም። ካብኡ ተበጊሶም እውን ግደ መራሕቲ ናይ ፖለቲካ ኸ እንታይ ይመስል? እቲ ኣብዚ መስርሕ እዚ ንዓና ዓንቂፁ ከኺደና ዘይክእል ዘሎ ኣበይና እዩ ዝፈላልየና፣ ኣበይ እዩ ዘራኽበና ከዓ ሓደ ብሓደ ክዝርዝሩልና እዮም። ኣብ መጨረሻ ከዓ ኩሉ ግዜ መሲልካ እንታይ ኣምፂእካ እንድዩ፣ ኣብ መጨረሻ ከዓ እንታይ ከ ክግበር የድልየና ንዝብል ሕቶ ከምፁልና እዮም። ነናይ 1 ደቂቕ ንነብሶም ከላልዩ ዕድል ክህቦም እየ። The floor is yours። መን እዩ ክጅምር መጀመርያ? ዮሃንስ ዲኻ ትጅምር? መብራህቱ እዩ ይመስለኒ ከም ዝዝከረኒ። መብራህቱ፣ go ahead please። ዶክተር መብራህቱ። የቐንየልና ዮሃንስ፣ የቐንየልና ዶክተር ኣማኑኤል። ከመይ ኣምሲኹም? ከመይ ውዒልኩም? ከመይ ሓዲርኩም? ኣብ ኩሉ ዞባታት ዓለም ዘለኹም። ስመይ መብራህቱ ኣተወብርሃን እበሃል። ናተይ ዓውዲ መጽናዕቲ ማሪን ሳይንስ፣ ማሪን ባዮሎጂ እዩ። ክጅምር ከለኹ ኣብ ታክሶኖሚ፣ ብፍላይ ኣብ ሲዊድስ፣ ኣብ ሰበባታት ባሕሪ ዲና ክንብሎ፣ ኣብኡ እዩ ዘተኩር ነይሩ። ኣብዚ እዋን እዚ ግን ዝበዝሕ ምስ ሃብቲ ዓሳን ምስ ሎካል ኮሚኒቲስ፣ ብፍላይ ከዓ ምልውዋጥ ክሊማ ዓለምና ኣብ ባሕርን ብፍላይ ኣብ ኮራል ሪፍስ ኣብ ተጠቀምቲ ባሕሪ ዘለዎ ጽልዋን፣ እቶም ሎካል ኮሚኒቲስ ከመይ ገይሮም ጸጋታቶም ብዘላቒ ዝኾነ መገዲ ይጥቀሙ፣ ከመይ ገይሮም ከ ነቲ ዘሎ ናይ ክሊማ ለውጢ ይብድህዎ፣ ብሓፈሽኡ ንምሕደራ ባሕሪ ዝምልከት እዩ። ዝሰርሓሉ ከባቢታት ዝበዝሕ ኣብ ምዕራባዊ ክፋል ናይ ህንዳዊ ውቅያኖስ ወይ ሰሜናዊ ምዕራብ፣ North Western Indian Ocean፣ ካብ ኬንያ ክሳብ ደቡብ ኣፍሪቃ፣ ማዳጋስካር ዝዝርጋሕ ከባቢታት እዩ። ቅድሚኡ ኣብ ዩኒቨርሲቲ ኣስመራ ኣብቲ ማሪን ሳይንስ or Marine Biology and Fisheries ዝበሃል ዲፓርትመንት ኣብኡ መምህር ነይረ። ኣብዚ እዋን እዚ ከዓ ኣብ ዓዲ እንግሊዝ ነብር ኣለኹ። ኣብቲ ኤርያ ከም ኢንቫይሮንመንታል ኮንሳልታንት ኮይነ ምስ ንእሽተይ ብሉ ቬንቸርስ ዝበሃል ማሕበር ከምኡ እውን ምስ ዩኔፕ እሰርሕ ኣለኹ። ታንክ ዩ። ጎ ኣሄድ ዶክተር ዮሃንስ። ኦኬ፣ ሰላም ሰላም ኩለኹም፣ እንኳዕ ደሓን መጻኹም። መጀመርታ የቐንየልና ስኒት ማልት.ኮም ኔትወርክ፣ ኣይ ሚን፣ ስለቲ ዕድመኹም። ስመይ ዮሃንስ ሃይለ ይበሃል። ኣብ ከተማ ኦታዋ ኣብ ካናዳ እየ ዝነብር። ዝሰርሓሉ ዓውዲ ወይ ሓፈሻዊ ናተይ ባክግራውንድ መጽናዕቲ ኣብ ኒውሮዲጀነሬቲቭ ዲዚዝ ዝበሃሉ ከም በዓል ማልቲፕል ስክለሮሲስ ዝኣመሰሉ እቲ ዝበዝሐ መጽናዕቲ ዘካየድክዎ። ኣብዚ ሕጂ ሰዓት ቅድሚ ናብ ካናዳ ምጸይ ኦፍኮርስ ኣብ ጀርመን ዝበዝሐ ትምህርተይ እውን ኣብየ ተማሂረን ኣብዚ ከም ፖስትዶክ ኮይነ መጽየ። ኣብዚ ሕጂ ሰዓት ኣብ ሚኒስትሪ ጥዕና ወይ ከዓ ሄልዝ ካናዳ ከም ሬጉላቶሪ ሳይንቲስት ኮይነ ይሰርሕ። ቮይስ። ናብ ካናዳ፣ ሄሎ። ደሓን፣ ሓደ ሰብ እዩ። መሓመድ ኣጥፋእያ ታታ ሽማ። ቮይስ ሓፅረኒ ኣሎ። ድምፂ ሓፅረካ ኣሎ። ድምፂ ግበር፣ ዓው በል፣ ዓው በል ዮሃንስ፣ ድምፂ። ኦኬ። ሕጂ ይስማዕ ዶ ኣለኹ መሓመድ? ጎ ኣሄድ፣ ንሰምዓካ ኣለና። ፅቡቅ። ኣብዚ ሕጂ እዋን ኣብ ሄልዝ ካናዳ ሓደ እግሪ ኣብኡ ኮይኑ ንካናዳ ዝኣቱ ካብ ባዮሎጂክስ ዝስራሕ መድሃኒታት ኣብ ምምርማርን ኣብ ምምርማር ዝያዳ ይነጥፍ። እቲ ሓደ እግረይ ከዓ ኣብ ካርልተን ዩኒቨርሲቲ ደረጃ ኣድጃንክት ፕሮፌሰር ኣብ ዲፓርትመንት ኦፍ ኒውሮሳይንስ ዝተወሰነ ምርምርን ምስትምሃርን እገብር ማለት እዩ። የቐንየለይ። የቐንየልና ሓው መብራህቱ፣ ሓው ዮሃንስ። እሞ መብራህቱ ናባኻ እታ ፕረዘንት ናትካ እንታይ ሽሙ ግበር ኢኻ። ኦኬ፣ እሞ ስክሪን ሼር ክገብር እየ። ሹር። ዮሃንስ እንታይ ሽሙ ሃቦ ኢኻ? ሂብኒ ኣሎ ኣድሚን። ኦኬ፣ ሂበካ ኣለኹ። Go ahead, please. ኣይመፀን ዘሎ ምሽ? ኖ፣ ኖ፣ ኣይመፀን ኣሎ። ኣይመፀልካን ኣሎ። ኣነ ክገብረልካ ክእል እየ እንድሕር ፀጊሙካ። ገይረልካ ኣለኹ። ኦኬ። እሞ የቐንየልና ዶክተር ኣማኑኤል፣ ካልኦት እውን። እዚ ኣስተምህሮ እዚ ኣብዚ ዝሓለፈ ታሕሳስ 2021 ዕለት 18ን 19ን ሓደ ናይ ይኣክል ጉባኤ ነይሩ ብዛዕባ ምምስራት ሃገራዊ መሪሕነት ዝብል። ኣነ ብኡ ሓደ ኣርእስቲ ኣቕሪበ ነይረ። ኣድላይነት ምርድዳእ ወይ ናይ ምርድዳእ ኣብ መንጎ ናይ ፖለቲካ መሪሕነት ንሃገራዊ መሪሕነት ዘለዎ ኣመልኪተ ኣቕሪበ ነይረ። ድሕሪኡ ዶክተር ኣማኑኤል ብሓው ዶክተር ዮሃንስ ዝቐረበ ንሃገራዊ መሪሕነት ዝምልከት ካልእ ኣርእስቲ እውን ኣብ ኣሜሪካ ስለ ዝቐረበ ንዕኡ እውን ሼር ምስ ገበሮ፣ ሕጂ እቲ ናይ ክልቴና ሓሳባት ኦቨርላፕ ዝገብር ወይ ዝመላላእ ስለ ዝኾነ፣ ዶክተር ኣማኑኤል እሞ ክልቴኹም ዝናትኩም ሓሳባት እዚ ናይ ስኒትና ኔትወርክ ደኣ ዘይተቕርቡ ዝብል ሓሳባት ኣቕሪቡ፣ ክልቴና ተሰማሚዕናሉ። ስለዚ እዚ ፕሬዘንቴሽን ወይ ናይ ሎሚ ምብህሃል ካብኡ ዝነቐለ እዩ። እቲ ኣርእስቲ ሃገራዊ መሪሕነት ወይ ከዓ እቲ ምርድዳእ ኣብ መንጎ መራሕቲ ፖለቲካ ዝብል ገፊሕ ስለ ዝኾነ፣ ሰፊሕ ስለ ዝኾነ፣ ብምሉኡ ኣብዚ ናይ ሎሚ ነቕርቦ ፕሬዘንቴሽን ዝውዳእ ኣይኮነን። ምክንያቱ እቲ ሃገራዊ መሪሕነት ንእዋን ስግግር ወይ ንትራንዚሽን ዘገልግል ምርድዳእ ናይ ፖለቲካ ናይ ኩሉ ስለ ዘጠቓልል፣ እዚ ካብኡ ፅብብ ዝበለ እቲ ኣርእስቲ ግፍሕ ዝበለ ኮይኑ ንትራንዚሽን ብሓፈሽኡ ንጉዳይ ሊደርሺፕ ከምኡ እውን ጉዳይ ዕርቅን ምሕረትን እዚ ሪኮንሲሊየሽን ዝበሃል ብዙሕ ኣርእስትታት ስለ ዘጠቓልል ኣብኡታት ኣቲና ብዙሕ ኣይንዛረብ ኢና። ስለዚ እቲ ምርድዳእ ኣብ ቀንዲ ኣገደስቲ ኣርእስትታት ዝብል ክነተኩር ክንፍትን ኢና። ቅድሚኡ ግን እዚ ናተይ ፕሬዘንቴሽን ኣብቲ ህልው ናይ ሃገርና ኩነታት ንዕኡ ተረዲእና ናብ ሃገራዊ መሪሕነት ምፍጣር ምርድዳእ ክንከይድ ስለ ዘለና እቲ ናይ ሃገርና ኩነታት ከመይ ይመስል፣ እቲ ከባቢና ከ ከመይ ይመስል፣ ኣብቲ እዋን ስግግር ከቲ ናይ ሃገርናን ናይ ከባቢናን ኩነታት ይሕግዘና ዶ ኣብ ዝብል ወሳኒ ስለ ዝኾነ ኣነ ንዕኡ ትንክፍ ከብሎ እየ። ድሕሪኡ ከዓ ዮሃንስ ከዓ ናብቲ ንሊደርሺፕ ዝምልከት ኣርእስቲ ጥልቕ ኢሉ እቲ ሊደርሺፕ ከመይ ክምስረት ኣለዎ፣ እንታይ ከ ክገብር ኣለዎ ኣብ ዝብል ከቕርብ እዩ። ኔክስት ስላይድ ኣማኑኤል። ኣብታ ክስታይ እንተሰገርና ነብታ ኢሜጅ ዘላታ ሳልሰይቲ ድሕሪኣ እዋባ። እዋ። ፉል ስክሪን ተግበርካያ ከመይ? Sure. ኖ፣ እታ ምሻላ እታ ኣማኑኤል፣ ኣብ ታሕቲ ላት ካብቲ ቦቶም ኣብ ኣንሄልትካ ርኢኻያ? ኣብታ ቦቶም ርኢኻ? ታቤላ ትመስል ርኢኻ ኣለኻ? ታቤላ ትመስል የማና ዘላ። ያ። ኖ፣ ኖ። ደሓን መዋላ በዚ ንቐፅል እንድሕር ዝረኣያ ኮይኑ። I think it is okay. እዚ በዚ ሓደ ወገን ዘሎ ጥራሕ ከጥፍኦ ዘለኒ እምበሪ። ኖ፣ ኖ፣ ፅናሕ እሞ ንታሕቲ እሞ ብላ እታ ከርሰርካ ርእየካ ኣለኹ። ትሕታ። ኖ፣ ኖ። ኣብዚ ታቤላ፣ ኖ፣ ኖ፣ የማን ኪድ፣ የማን፣ እሳ፣ ያ። ታቤላ ዳ፣ ኣራይ ደሓን። It's okay. Go ahead, please. ኦኬ። እዛ ስእሊ እዚኣ ነቲ ኩነታት ሃገርና ብሓፈሽኡ ፅቡቕ ጌራ ስለ ትገልፅ፣ ቅድሚ ሕጂ እውን ኣብዚ ናይ ኤርትራ ፎከስ ናይ ኢኮኖሚ ዝነበረ ኮንፈረንስ ኣብኡ ኣቕሪበያ ነይረ። እዚኣ ካበያ ትብገስ? ካብ 2010 ዝተገብረ ናይ ሄልስ ኤንድ ፖፑሌሽን ወይ ከዓ ሄልስ ኤንድ ዲሞግራፊክ ስታዲስ ንመንግስቲ ኤርትራ ዝቐረበ እዩ። ብናተይ ኣረዳድኣ እቲ ሓበሬታ፣ እቲ ኢንፎርሜሽን ክሳብ ሕጂ ተቐይሩ ኣይብልን እየ። እኳ ደኣ እዚ ዘሎ ዲሞግራፊክ ስትራክቸር ካብዚ ንሪኦ ዘለና እንተዘይገዲዱ ዝሓሸ ኣይከውንን ኢለ ዝኣምን። ስለዚ ናብኣ ክመልሰኩም፣ እዚ ብሓፈሽኡ እቲ ስእሊ ናይ ህዝቢ ኤርትራ እቲ ኣቃውምኡ እቲ ዲሞግራፊክ ስትራክቸር ከመይ ይመስል እዩ ዘርኢ ዘሎ። እቲ ብታሕቲ ዘሎ፣ ንኣብነት እቲ ትራያንግል እንድዩ፣ እቲ ብታሕቲ ዘሎ ካብ 0 ክሳብ 4 ዘለዎ ዕድመ፣ ድሓር እንዳደየብና ንኸይድ ኣብ ላዕሊ ክሳብ ልዕሊ 80 ዘለዎ ማለት እዩ። ሕጂ እቲ ኣብ ታሕቲ እንድሕር ርኢናዮ፣ ልክዕ ከም ናይ ካልኦት ኣፍሪቃ ሃገራት እቲ ፖፑሌሽን ስትራክቸር ብሕፃናት ዝተዓብለለ እዩ። ኣብ ከባቢና ዘለዋ ሃገራት ተርኢናየን ንኣብነት ካብ 70 ክሳብ 75 ሚእታዊት እቲ ህዝቢ ካብ 30 ክሳብ 35 ወይ ከዓ ትሕቲኡ እዩ እቲ ዝበዝሕ እቲ ህዝቢ። ኣብ ናይ ኤርትራ ሕጂ ኣብቲ ታሕቲ ዘሎ ስትራክቸር ተርኢናዮ ነተን ናብ ምምዕባል ዘለዋ ሃገራት ንዐን ዝመስል ቅርፂ ኣለዎ። ላዕሊ ገፅና እንዳደየብና ክንከይድ ከለና ግን ከም ትርእይዎ ዘለኹም ብወገን ፀጋም እቲ ኣራንሾነ ሕብሪ ደቂ ተባዕትዮ እዮም፣ እቲ ሰማያዊ ከዓ ደቂ ኣንስትዮ እዮም። ሕጂ ሓደ ሃጓፍ ይረአ ማለት እዩ። እቲ ብወገን ተባዕትዮ ዘሎ ቅርፂ ናይቲ ስትራክቸር ፅብብ ዝበለ፣ እቲ ብወገን ደቂ ኣንስትዮ ዘሎ ከዓ ግፍሕ ዝበለ እዩ። ሕጂ ከም ንቡር ከም ኣብ ምምዕባል ትርከብ ሃገር ኤርትራ ልክዕ ከምቲ ሰማያዊ ወገን ጎኒ ንሪኦ ዘለና እቲ ኣራንሾኒ ጎኒ እውን ከምኡ እዩ ክኸውን ነይርዎ። እዚ ግን እንታይ የርኢ ኣሎ ማለት እዩ? እቶም ቆልዑት ክጉብዙ ከለዉ ንኣብነት ካብ መበል 15 ዕድመ ኣትሒዝካ ወይ ከዓ ካብ መበል 19 ክሳብ 50ታት ዘለዉ እንዳወሓዱ ከዱ ኣለዉ ማለት እዮም እቶም ኣወዳት። ስለዚ እቲ ህዝቢ ኤርትራ ብሓፈሽኡ ውሑድ ህዝቢ እዩ ዘሎ። 3.1 ሚልዮን ነይሩ ኣብ 2010። ካልእ መፅናዕትታት ከም ዝርእይዎን እዚ ፖፑሌሽን ስትራክቸር ፈፂሙ ኣይተቐየረን። ህዝቢ ኤርትራ ኣብ 2010 3.1 ሚልዮን ነይሩ፣ ሕጂ ከዓ ኣብኡ እዩ ዘሎ። እቲ ቀንዲ ምኽንያት ነዚ ዝኸውን ዘሎ ከዓ እቲ ኣውትዎርድ ማይግሬሽን፣ እቲ ህዝቢ ካብ ውሽጢ ንደገ ስለ ዝወፅእ ዘሎ እዩ። እዚ ንሪኦ ዘለና እቲ ፀቢብ ኣራንሸዊ ጎኒ ከዓ ንዑ ዘመልክት። እቶም ዝወፁ ዘለዉ ዝበዝሑ ደቂ ተባዕትዮ እዮም። ኣብ ዓዲ ተሪፈን ዘለዋ ከዓ ማለት ናይ መንእሰያት እየ ዝዛረብ ዘለኹ፣ መብዛሕተን ደቂ ኣንስትዮን። ስለዚ እቲ ፖፑሌሽን ስትራክቸር ቁሩብ ስግንጢር እዩ ዝመስል። ምናልባት ነዚ ዝመሳሰል ፖፑሌሽን ስትራክቸር ኣብ ዓለምና ሕጂ ብዙሕ የለን። እዚ ንምንታይ ንመንያ ሃገር መስል ተኢልኩም ንናይ ጃፓን ናይ 1944 45 ኣብ ግዜ ኩናት ዝነበረ እቶም መንእሰያት እቶም ኣወዳት ኣብ ኩናት ምስ ጠፍኡ እቲ ቅርፂ ናይ ህዝቢ ከምዚ ናይ ኤርትራ ሕጂ ዘለዎ ከምኡ ተሪፉ ነይሩ። ሕጂ ምስቲ ዋሕዲ ህዝቢ ኤርትራ እዚ ቅርፂ እዚ ንነዊሕ ግዜ ክቕፅል እዩ። ምኽንያቱ እቶም ኣብ ዓዲ ዘለዉ እቶም ኣወዳት ስለ ዝወፁ ዘለዉ ዝመርዖን ዝወልድን ውሑድ እዩ ዘሎ። እቲ ኣብ ደገ ዘለውን ከምኡ ማሕበራዊ ቅልውላዋት ኣለዎ፣ ይምርዖን ይወልድን የለን። ስለዚ እቲ ፖፑሌሽን ስትራክቸር ከምዚ ዘለዎ ክቕፅል እዩ ማለት እዩ። ምናልባት ብናተይ ግምት ኣብዚ ዘለናይ እዋን ክንርኢ እንተኮይንና ድሕሪ 2018 ብዙሓት መንእሰያት ዝያዳ ወፂኦም እዮም። ስለዚ እዚ ብታሕቲ ንሪኦ ዘለና እቲ ብዙሒ ህፃናት እውን እንዳወሓደ እዩ ክኸይድ ማለት እዩ። ድሓር እቲ ቅርፂ ንላዕሊ እንዳደየበ እንዳደየበ ከይድ ከሎ ክንዲ ትሪያንጉላር ዝኸውን ሳንዱቕ ዝመስል ዓይነት ቅርፂ ክህልወና እዩ ማለት እዩ። ኣብ ተወሰነ ድሕሪ 50 60 ዓመታት ንበሎ። እዚ ብዛዕባ እቲ ሓፈሻዊ ቅርፂ ናይ ህዝቢ፣ እዚ ከዓ ነቲ እቲ ኣፍራይን ፈራይን ኣካል ናይ ሕብረተሰብ ይጎድል ስለ ዘሎ ናይ ኤርትራ ፖለቲካ ንኩሉ ኩነታትና ወሳኒ እዩ። ነዚ ገዲፍና ኣብቲ ኩነታት ማሕበረ ቁጠባዊ ኩነታት ክንርኢ እንተኮይንና ንኣብነት ምስ ሃገራዊ ኣገልግሎት ምምፃእ ምስ ዘሎ ኣካይዳ ፖለቲካ እቲ ሕርሻ ዝበሃል የለን። ብሓፈሽኡ ሕርሻ ኣብ ኤርትራ ዳርጋ 80 ሚእታዊት ኣካል ናይ ህዝቢ ኤርትራ ዘስርሕ ኮይኑ ግን ናብቲ ቁጠባ ሃገር ብዙሕ ኣበርክቶ የብሉን። ካብ 12 ክሳብ 20 ሚእታዊት የበርክት እዩ ዝበሃል። ኮይኑ ተሪፉ ግን እቲ ህዝቢ ተወሓደ ቁጠባዊ ናፅነት ነይርዎ። ባዕሉ ዝውንኖ ሕርሻ፣ ባዕሉ ዝውንኖ ፍርያት ኣለዎ። ዋላ እኳ ሃብታም ህዝቢ ኣይኹን ግን ብተዛማዲ ቁጠባዊ ነፅነት ዘለዎ ህዝቢ እዩ ነይሩ። ኣብ ርእሲ እውን እቲ ከተማ ዝነብር ዝነበረ ህዝቢ ሓያል ብዙሕ ኢንዳስትሪ፣ ብዙሕ ናይ ኣገልግሎት ትካላት ስለ ዝነበረ እሱ ብመጠኑ ቁጠባዊ ናፅነት ዝነበሮ ህዝቢ እዩ። ሕጂ ግን ኣብዚ ዘለና እዋን እቲ ሕርሻ ደኺሙ፣ እቲ ኢንዳስትሪ ደኺሙ፣ እቲ ኣገልግሎት እውን ደኺሙ። ስለዚ እቲ ቁጠባ ኤርትራ ብመሰረቱ ደኺሙ እዩ። እዚ ስነ ቀባራይ ምርዳእ እዩ ዝበሃል ንዓኹም ዝነግረኩም ዘለኹ ሓድሽ ኮይኑ ኣይኮነን። ግን እቲ ፖለቲካና መሰረቱ ኣብኡ ስለ ዝኾነ ደጋጊምና ክንዛረበሉ ክንርድኦ ኣለና መስለኒ። ሕጂ ብዚ እዋን እዚ ባህላዊ ዲና ክብሎ ወይ ትራዲሽናል ናይ ቁጠባ ሲስተም ምስ ዓነወ እንታይ ተኪእዎ ዘሎ? ሓደ እቲ ረሚታንስስ ዝበሃል ካብዚ ኣብ ዳያስፖራ ዘሎ ህዝቢ ዝእከብ ገንዘብ ዝኣቱ ገንዘብ ማለት እዩ። ካልኣይ ከዓ እቲ ኤክስትራክቲቭ ሴክተር ወይ ከዓ እቲ ማይኒንግ ዝበሃል፣ ሳልሳይ ከዓ እቲ ናይ ኮንትሮባንዳ ቁጠባ ናይ ህግደፍ ማለት እዩ። እዚኦም እዮም እቶም ዓብለልቲ ዘለዉ። ኣብዚ ሕጂ እንታይ ዲስኣድቫንቴጅ ይመፅእ? ሪሚታንስስ፣ ማይኒንግ ንቕድሚትን ንድሕሪትን ዝኸይድ ምትእስሳር የብሉን። ንኣብነት ናብ ሕርሻ እንተኮይኑ እቲ ቁጠባ ኣብቲ ሕርሻ መንእሰያት ወይ ከዓ ብሓፈሽኡ ህዝቢ ኣብ ስራሕ ክዋፈር ይኽእል ማለት እዩ። ናይ ኮንስትራክሽን ናይ ሰርቪስስ ወይ ኢንዳስትሪ እንተኮይኑ እቲ ቁጠባ ህዝቢ ኣብ ስራሕ ኣብኡ ይዋፈር። ኣብ ረሚታንስስ ኣብ ማይኒንግ ሰክተር እንተኮይኑ ግን እቲ ቁጠባ ብምሉኡ እቲ ዘሎ ስርዓት ወይ እቲ መንግስቲ እዩ ዝቆፃፀሮ። ስለዚ ምስቲ ህዝቢ ብዙሕ ምትእስሳር የብሉን። እቲ ወርቂ ወፂኡ ካብኡ ንደገ ይኸይድ ማለት እዩ። እቲ ገንዘብ ከዓ ብምሉኡ ኣብቲ ዘሎ መንግስቲ ወይ ዘሎ ንፖለቲካ ዝውንን ስርዓት ይኣቱ። ስለዚ እቲ ኣብ ህዝቢ ዝወርድ ገንዘብ ብባርኾት ናይቲ ወናኒ ፖለቲካ ወይ ናይቲ ስርዓት ጥራሕ እዩ ዝኸውን ማለት እዩ። እዚ ኣብ ብዙሓት ሃገራት ኣፍሪካ ኣብ ካልኦት እውን ዝረአ እቲ ሪሶርስ ከርስ፣ ንኣብነት ሓንቲ ሃገር ኣብ ነዳዲ ጥራሕ ወይ ኣብ ተወሰነ ናይ ቁጠባ ሰክተር እንድሕር ትፅጋዕ ኮይና እሱ ሓደ ነገር ቅልውላው ምስ ዘጋጥሞ እቲ ሃገር ናብ ዕንወት ገፃ ክተምርሕ ትኽእል ማለት እዩ። ብሓፈሽኡ እውን ናብ ኮራፕሽንን ናብ ገለን ዝወስድ እዚ ሪሶርስ ከርስ ንብሎ ኣብ ናይጄርያ፣ ኣብ ሊብያ፣ ኣብ ኩለን ሃገራት ዝረአ ማለት እዩ። ካብኡ ሓሊፉ እውን እቲ ዳች ዲዚዝ ዝበሃል ኤርትራስ ከም ባናና ሪፐብሊክ ናብ ሓደ ሰክተር ጥራሕ ዝጠመተ ቁጠባ፣ ብዙሕነት ዘይብሉ ቁጠባ ምስ ዝህልወካ ቫልነረብል ትኸውን ማለት እዩ። ምክንያቱ ብምሉኡ እቲ ቁጠባ ክህሰ ከሎ እቲ ሃገር ምስኡ ትዓኑ። እንድሕር ዳይቨርሲፋይድ ኮይኑ ግን እቲ ሓደ ኣካል ቁጠባ ክህሰ ከሎ እቲ ዝተረፈ ክሰርሕ ስለ ዝኽእል እታ ሃገር ብዙሕ ኣይትህሰን። ኔክስት ስላይድ ኣማኑኤል። ኣሮ ክትጥቀም ትኽእል ኢኻ ኣማኑኤል። ራይት ኣሮ ተጠቒምካ ኔክስት ማለት እዩ። ስፔስ ባር እውን። ዓፂኻኒ ኢኻ ዘለኻ ጆን፣ I don't know እንታይ ኢኻ ጌርካ ኣይፈለጥኩን። እምባ። እምባ። እታ ክስታይ ግን ሪኣ። ኖ፣ ኖ፣ እንደገና ፅናሕ፣ እንታይ ሽም ክገብር እየ ድሓን፣ ሓንሳብ ዕድል ሃበኒ፣ I will do it. Okay, go ahead, please. ዓፂኒ ምስ ዓፀወኒ እኮ እዩ ፀገም ተፈጢሩ። ትዕፀወኒ በጃኻ ንዓይ። Okay. Go ahead, ዶክተር። Yeah. ሕጂ እዚ ዝረኣናዮ እቲ ማሕበራዊ፣ ማሕበረ ቁጠባዊ ኩነታት ኮይኑ፣ እቲ ፖለቲካ እውን ካብኡ ዝሓሸ ኣይኮነን። ድሕሪ 2001 ኩላትና ከም ንዝክሮ፣ ብፍላይ ድሕሪ ምእሳር G15ን እቶም ዓሰርተታት ኣሽሓት ተጋደልቲ ህዝባዊ ግንባርን ኣብ ውሽጢ ዘለዉ ንሱ ዘበግሶ ስደትን ኣብ ኤርትራ ናይ ፖለቲካ ኤሊት ዝበሃል ዳርጋ የለን ክንብል ንኽእል። ኣብ ርእሲኡ እውን ምስቲ ቁጠባ ብህግደፍ ጥራሕ ምዕብላሉ፣ ነጋዶ ዝተኣስሩ ተኣሲሮም፣ እቶም ዝስደዱ ከዓ ተሰዲዶም፣ እቲ ኢኮኖሚክ ኤሊት ዝበሃል እውን ኣብ ኤርትራ የለን። ስለዚ እቲ ቁጠባን እቲ ፖለቲካን ብምሉኡ ብሓደ ስርዓት፣ ብሓደ ሲስተም፣ ብህግደፍ ጥራሕ ዝተዓብለለ እዩ። እቲ ንእሽቶ ጀነሬሽን፣ እቲ ናይ ሃገራዊ ኣገልግሎት ወለዶ እውን እንብሎ እውን፣ እሱ እውን ኣብቲ ፖለቲካ የለን። ከም ኮሞዲቲ እቲ ስርዓት ዝጥቀመሉ፣ ነቲ ስርዓት ዘገልግል ዝኣምበር፣ ኣብቲ ኮሪደርስ ኦፍ ፓወር ዘሎ መንእሰይ የለን። ኮይኑ ተሪፉ እንተሎ ኣብቲ ሰራዊት ክህሉ ይኽእል እዩ። ምክንያቱ እቲ ሰራዊት ነቲ ስርዓት ቀንዲ መሓውሮ ክንዲ ዝኾነ ነቲ ሰራዊት ዓቂብዎ ኣሎ። ኣብቲ ሰራዊት ከዓ ምናልባት ጀነራላት፣ ኮሎኔላት ኣይበሃሉን ይኾኑ፣ ግን ኣብ መራሕቲ በጠሎኒ፣ መራሕቲ ብርጌድ ኣለዉ መንእሰያት። ስለዚ ብመጠኑ ኣብኡ ተዋስኦ ኣሎ። ብሓፈሽኡ ግን ካብቲ ፖለቲካ ዝተነጸሉ እዮም። ስለዚ እዚ እንታይ ፈጢሩ ኣሎ ማለት እዩ? ናይ ወለዶታት ጋግ እውን ኣሎ እቲ ፖለቲካ። እቲ ፖለቲካ ናይ ኤርትራ ብወለዶ ገድሊ ዝተዓብለለ ብዕድመ ዝደፍኡ ግን ነቲ ዘሎ እዋናዊ ኩነታት ዘየንፀባርቑ ኣብ ኤርትራ፣ ኣብ ውሽጢ ኤርትራ ብህዝባዊ ግንባር ወይ ከዓ በቲ መንግስቲ ብስርዓት ህግደፍ ተዓብለለ እቲ ፖለቲካ፣ ኣብ ደገ ዘሎ ፖለቲካ እውን ብኣባል ተጋድሎ ሓርነትን ህዝባዊ ግንባር ዝነበሩ ብተጋደልቲ ዝተወነነ እዩ። ስለዚ እቲ መንእሰይ ወለዶ ኣብቲ ፖለቲካ የለን። ስለዚ ናይ ጀነሬሽን ጋፕ ኣለና ኣብቲ ፖለቲካ። ንኣብነት ክንርኢ እንተኮይና ኣብ ከባቢና ኣብ ኢትዮጵያ ዘለዉ መራሕቲ ዶክተር ኣብይ እውን ተወሲድና መሰታዞም ኣብ ኣገልግሎት ዘለዉ ወይ ኣባላት ይኣክል ዘለዉ ኣብ ደገ ዘለዉ መንእሰያት ብዕድመ መዘንኦም እዩ ዝኸውን። ኣብ ኤርትራ ግን ንድሕሪት ምለስ ኣማኑኤል። እቲ ፖለቲካ ዓብሊሉ ዘሎ እቲ ወለዶ ገድሊ ኣብ 60ታት ተወሓደ 60ታት ተበዝሐ ከዓ ክሳብ 80ታት ዕድመ ዝኣተወ እዩ። እቲ ኣብ ደገ ዘሎ ፖለቲካ ብሓፈሽኡ እንተሪእናዮ እቲ ኣብ ውሽጢ ዘሎ ፖለቲካ ነቲ ህዝቢ ስለ ዘየሳተፈ እቲ ብሓፈሽኡ እቲ ህዝቢ እንታይ ኮይኑ ዘሎ ኣብ ትሕቲ ሃገራዊ ፖለቲካ እዩ ዝዛዙ ዘሎ ወይ ተፀሚዱ ዘሎ። ሕጂ ኣብዚ ዳያስፖራ ዘሎ ፖለቲካ እንተሪእናዮ ብዛዕባ ብኣውራጃ፣ ብብሄር፣ ብሃይማኖት ዝተወከላ ውድባት ወይ ከዓ ሃገራውያን ዝመስላ ብደገ ደገ ኣብ ውሽጠን ግን ቀንዲ ሕመረት ወይ ከዓ እቲ መሰረት ናይ ኣይዲዮሎጂ ወይ መሰረት ኣወዳድበአን ምንቅስቃሳተን ኣብቲ ፍልልያት ናይ ህዝቢ ኤርትራ ዘተኮረ እዩ። እዚ ከዓ ኣብቲ ሕብረተሰብ እውን የንፀባርቕ ማለት እዩ። ስለዚ እቲ ቨርቲካል ኤንድ ጎናውን ጋድማውን ፖላራይዜሽን ብፍላይ ኣብ ናይ ደገ ፖለቲካ እናዓበየ እናወሰኸ እዩ ዝኸይድ ዘሎ። ብሓፈሽኡ ፖለቲካ ናይ ሳልሳይ ዓለም ወይ ከዓ ናይ ከባቢና ብኤሊት ግሩፕስ ዝተዓብለለ እዩ። ስለዚ እቲ እሶም ዘለዎም ኣረኣእያ ነቲ ኣብቲ ህዝቢ ዘሎ ኣረኣእያ ወይ ነቲ ኩነታት ከዓ ፀላዊ ይገብሮ ማለት እዩ። እዚ ፖለቲካ ናይ ኤርትራ ከዓ ወይ እቶም ኤሊት ግሩፕስ ወይ ከዓ መራሕቲ ፖለቲካ ሓደ ኣረኣእያ የብሎምን። ንታሪክ ዝምልከት ዝተፈላለየ ኣረኣእያታት የንፀባርቕ። ኣብ ዝሓለፈ ቅድሚ ወርሒ ኣቢሉ ኸውን ሕጂ ዶክተር ጨፈና ሓደ ኣስተምህሮ ኣቕሪቡ ነይሩ። ኣብ ታሪክ ሓደ መሰረታዊ ኣረኣእያ ክህልወና ኣገዳሲ እዩ ዝብል። ኣብቲ ፖለቲካና ግን ከምኡ የለን። ካልእ እውን ንሃገራዊ መንነትና ንዜግነት ዝምልከት እውን ብዙሕ ዘባእስ ኣርእስትታት ኣለዎ። ንኣብነት ኣብዚ እዋን እዚ ንሪኦ ዘለና ኣብ ሃይማኖት ዝተመስረተ ወይ ከዓ ኣብ ቋንቋ ዝተመስረተ ናይ ትግርኛ ብሄራውነት፣ ሃገራውነት፣ ናይ ዓረብ ሃገራውነት፣ ኤርትራውነት ዝበሃል መንነት የለን፣ ኤርትራውነት ዝበሃል ሃገራውነት የለን ዝብል ብዙሕ ኣፈላላይ ዛዕባታት ኣሎ ኣብዚ ደንበ ተቃውሞ። ከምኡ እውን እቲ ዝምድናታት ምስ ኣብ ከባቢና ዘለዋ ሃገራት፣ ኣብ ሱዳን ዘሎ፣ ኣብ ኢትዮጵያ ዘሎ፣ ብፍላይ ከዓ ምስ ትግራይ ዘለና፣ እሱ እውን ነቲ ፖለቲካ ናይ ሃገርና ይትንክፎ ኣሎ። እቲ ምስ ትግራይ ዘለና ዝምድና ካብ ምስ ትግራይ ንሰርሕን ክንሰርሕ ከይንሰርሕ ዝብል ካብኡ ሓሊፉ ክሳብ ሰራዊት ትግራይ ንኤርትራ ክኣቱ ኣሎ ዝብል ሓይሊ እውን ይስማዕ እዩ ወይ ኣረኣእያታት ኣሎ። እቲ ሓደ ከዓ ኖ፣ ንሕና ኤርትራውያን ኢና፣ ምስ ትግራይ ዶ ምስ ካልኦት ዝምድና ክህልወና የብሉን ዝብል ደሴታዊ ዝኾነ ኣረኣእያታት እውን ይረአ እዩ። ስለዚ ብሓፈሽኡ ኣብቲ ንሎሚ ክንገብሮ ዘለናን ኣብ ፅባሕ ከ ክንገብሮ ዘለናን ንፅባሕ ክንዛረበሎም ዘለና ኣርእስትታት ሓደ ኣረኣእያ የብልናን። ንቅዋም ዝምልከት፣ ንምሕደራ መሬት ዝምልከት፣ ንኣውራጃ ወይ ዞባ ዝምልከት ገሊኦም ኣርእስትታት ሎሚ ክንዛረበሎም ዘይብልና፣ ንዲሞክራስን ንኻልእን ዝምልከቱ ናይ ፅባሕ ሕቶታት እዮም። ኣብዚ እዋን እዚ ግን ዳርጋ ከም መፈላለዪ ኮይኖም ይቐርቡ ኣለዉ። Next slide please ኣማኑኤል። እቲ ናይ ወፃኢ፣ እቲ ፖለቲካ ሃገርና ብናይ ደገ፣ ብናይ ከባቢና፣ ብናይ ዓለም ፖለቲካ እውን ስለ ዝፅሎ ብዛዕባኡ ንእሽተይ ምርኣይ ኣድላይ እዩ። ምናልባት ኣብዚ ክልተ ስእሊ ኣቕሪበ ኣለኹም ትሪእዎ ዘለኹም፣ እቲ ሓንቲ እታ ታሕተወይቲ እቲ ፃዕቂ ናይ መስመር መራኸብ ወይ ከዓ ንመጓዓዝያ ባሕሪ ዝምልከት እያ። ሕጂ እቲ መስመር ካብ ማእከላይ ምብራቕ ወይ ብእስያ ተበጊሱ ብቀይሕ ባሕሪ ሓሊፉ ንኤሮጳ ዝኸይድ እዩ ዘርኢ ዘሎ። ሕጂ እቲ ቀይሕ ባሕሪ ድምቕ ዝበለ ኣሎ። እዚ ከዓ ፃዕቂ ናይ ምንቅስቓስ ናይ መራኸቢ ዘርኢ። ምናልባት ብደረጃ ዓለም ክንሪኦ እንተኮይንና ሓደ ሓያል ፃዕቂ ናይ ምንቅስቓስ ናይ ባሕሪ ወይ ናይ መራኸብ ዝርከቦ ካብ ኤስያ ንኣሜሪካ ዝኸይድ ብፓሲፊክ ዘሎ እዩ። እቲ ካልኣይ ከዓ ብኣትላንቲክ ዘሎ ካብ ኤሮጳ ንኣሜሪካ ዝኸይድ እዩ። እዚ ከዓ ዝሳልሳይ ንእስያን ማእከላይ ምብራቕን ብቀይሕ ባሕሪ ኣቢሉ ምስ ኤሮጳ ብማእከላይ ባሕሪ ዝኸይድ ማለት እዩ። ስለዚ እዚ ኩሎም ትፈልጥዎ ኢኹም፣ እቲ ስትራተጂካዊ ኣገዳስነት ናይቲ ዘለናዮ ዞባስ ወሳኒ እዩ። እቲ ናትና ፖለቲካ ከዓ በዚ ይፅሎ ማለት እዩ። ስለዚ እቲ ንሕና ንገብሮስ ንኻልእ ይፀሉ እዩ፣ እቶም ካልኦት ዝገብርዎ ከዓ ንዓና ይፀልወና ማለት እዩ። ብሓፈሽኡ ግን እቲ ኩነታት ከባቢና ክንሪኦ ከለና ናይ ዘይምትሕብባር ፖለቲካ እዩ ዘለዎ። ንኣብነት ኣብዚ ኩናት ትግራይ ወይ ከዓ ናይ ኢትዮጵያ ምስ ተበገሰ ኣብዚ ናይ ቀርኒ ኣፍሪቃ ኣኼባ ነይሩ፣ በዓል ፕሮፌሰር ኪዳነ መንግስተኣብ ዘቕረብዎ። ካብቶም ዘቕረቡ ሓደ ዶክተር ሳላሕ ዝበሃል ሱዳናዊ እንታይ ይብል፣ ኣብ ቀርኒ ኣፍሪቃ ዘሎ ህዝብስ እቲ ትሬድ ወይ ከዓ እቲ ኣብ መንጎ ሃገራት ናይ ቀርኒ ኣፍሪቃ ወይ ኣብቲ ዘሎ ህዝቢ ንግድስ 8 ሚእታዊት ጥራሕ እዩ ዝብል። ሕጂ እንታይ ማለት እዩ? ኤርትራ ካብ ምስ ኢትዮጵያ፣ ምስ ሱዳን፣ ምስ ጅቡቲ፣ ምስ ካልእ፣ ምስ የመን ትገብሮ ናይ ንግዲ ዝምድና ምስ ህንዲ፣ ምስ ኢማራት፣ ምስ ቻይና ትገብሮ ይበዝሕ ማለት እዩ። ስለዚ ብሓፈሽኡስ ቁጠባዊ ምትእስሳር ዳርጋ የለን። ብፍላይ ድሕሪ እዚ ናይ 2098 2000 ዝነበረ ኩናት ኤርትራን ኢትዮጵያን ምስ ዝተፈላለያ፣ ስለዚ ቁጠባዊ ዝምድና የለን ኣብ መንጎተን ሃገራት። ስለዚ እንታይ ኢና ንሪኦ ማለት እዩ? ንሕናስ ኣብ ኢትዮጵያ ስቴክ የብልናን ወይ ከዓ ኢትዮጵያውያን ኣብ ኤርትራ ስቴክ የብሎምን። ኣብ ኤርትራ ዝመፅእ ዕንወት ወይ ኣብ ኢትዮጵያ ዝመፅእ ዕንወት ብቁጠባዊ ዓይኒ ንኤርትራ ብዙሕ ኣይፀልዋን እዩ። ናብ ኢትዮጵያ ዝግበር እውን ንኤርትራ ብዙሕ ኣይፀልዋን እዩ። እቲ ምናልባት ኣብ ማሕበራዊ ስነ ልቦናዊ ኩነታት ክትንክፈና ይኽእል እዩ፣ ግን ውፁእ ዝኾነ ማሕበራዊ ቁጠባዊ ምትእስሳር የለን። ካብኡ ሓሊፉ እቲ ጉድኣት ናይቲ ሓደ ሃገር እቲ ካልእ ሃገር ወይ እቲ ኣብ ፖለቲካ ኣብ ስልጣን ዘሎ ሓይሊ ከም ኣድቫንቴጅ ወይ ከዓ ከም ጥቕሚ ከም ረብሓ ደኣ እዩ ዝርእዮ እምበር፣ ኣብ ኤርትራ ፀገም ክወርድ ከሎ ኣብ ኢትዮጵያ ዘሎ ናይ ፖለቲካ ሓይሊ፣ ኣብ ሶማል ዘሎ፣ ጅቡቲ ዘሎ፣ ኣብ ሱዳን ዘሎ፣ ኣብ የመን ዘሎ ከም ንርእሱ ዝጎድኦ ገይሩ ኣይርእዮን እዩ። ንኣብነት ክንወስድ ንኽእል፣ ኣብዚ ድሕሪ ኩናት ኤርትራ ኢትዮጵያ ኣብቲ ኤርትራ ኣይዞሌት ኮይናትሉ ዝነበረት፣ ኤርትራ፣ ኢትዮጵያ፣ ጅቡቲ፣ የመንን ሱዳንን እዚ ሰንዓ ፎረም ዝበሃል መስሪተን ማለት እዩ። እዚ ከዓ እንታይ እዩ? ንኤርትራ ክንዲ ናብቲ ናይ ዞባ ቀርኒ ኣፍሪቃ ማሕበር ክንዲ ምምፅኣ ኣይዞሌት ትገብራ። ኢትዮጵያ ኤርትራ ከመይ ገይራ ቁጠባዊ ሳንክሽንስ ዝግበረላ፣ እቲ ዘሎ ማሕበራት ናይቲ ከባቢ እውን ኢጋድ በሎ ኣፍሪካን ዩኒየን ከመይ ጌርካ ተጠቒምካ ነቲ ካልእ ፀላኢኻ ትብሎ ተሃርመሉ መጠቀሚ እዩ ዝኸውን። ከምኡ እውን ኣብ የመን እዚ ሲቪል ዎር ምስ ከደ እተን ሃገራት ናይቲ ከባቢ ነቲ ህዝቢ የመን ዝወርዶ ዘሎ ኣደራዕ ክንዲ ብዓይኒ ድንጋፀ ዝርእዮ ብዓይኒ ጥቕሚ እየን ዝርእዮ። ንኣብነት ኤርትራ ዘለዋ ሪሶርስ ናይ ዓሰብ ወደብ ንበሎ፣ ኤርፖርት ንበሎ፣ ነቲ ኣብ የመን ዝግበር ምንቅስቃስ ናይ ኢማራትን ናይ ስዑድያን ንመህረሚ የመን እያ ተጠቒማትሉ። ከምኡ ናብ ሶማልያ ዝነበረ ኩነታት ናይ ሲቪል ዎር ተሪእናዮ። ኢትዮጵያ ምስ ምትሕብባር ናይ ኣሜሪካ ድዩ፣ ምናልባት ከም ዓቃብ ሰላም ነቲ ኣብቲ ሃገር ንርግኣት ምምፃእ ኢትዮጵያ ሓጊዛ ክበሃል ይከኣል እዩ። ብሓፈሽኡ ክትሪኦ ከለካ ግን 2006 ኣብ ኤርትራ፣ ኣብ ኢትዮጵያ፣ ኣብ ሶማልያ ምናልባት እቲ ዝሓሸ ርግኣት ዝተራእየሉ እቲ ኢስላሚክ ኮርት ዝበሃሉ ንናይ ፖለቲካ ሶማልያ ምስ ተቆፃፀሩ እዩ። እሶም ምስ መፁ ግን ኢትዮጵያ እንታይ እያ ገይራ? ንዖም ብምትሕብባር ኣሜሪካ ሃሪማቶም፣ እቲ ፖለቲካ ናይ ሶማልያ ከዓ ተቆፃፂራቶ ማለት እዩ። ኣብዚ ናይ ኢትዮጵያ ናይ ትግራይ ኩናት እውን ንሪኦ ኣለና። መንግስቲ ኤርትራ ነቲ ኣብ ኢትዮጵያን ኣብ ትግራይን ዝወረደ ኣደራዕ ክንዲ ምስ ህዝቢ ትግራይ ምድንጋፅ፣ ምስ ህዝቢ ኢትዮጵያ ክንዲ ምድንጋፅ ዝረአ፣ ነቲ ዘሎ ኩነታት ከም ኣድቫንቴጅ ወሲድካ ህዝቢ ትግራይ ወይ ከዓ ዋላ ወያነ እውን ንበሎም ከመይ ጌርካ ትሃርሞም እንተዘይኮይኑ፣ ከመይ ጌርና ኣብ ዞባዊ ምትሕብባር፣ ከመይ ጌርና ኣብ ሰላም ንመፅእ ዝብል ፖለቲካ የለን። ስለዚ ብሓፈሽኡ እቲ ፖለቲካ ናይ ከባቢና ንዓና ዝሕግዘና ኣይኮነን። ነቲ እዋን ትራንዚሽን ሕጂ ዝበዝሕ ሰብ እንታይ ዝብል፣ ህዝቢ ኤርትራ ብዙሕ ክብርታት ኣሎ፣ ብዙሕ ማሕበራዊ ፀጋታት ኣሎ። ስለዚ ኣብ እዋን ትራንዚሽን ብዙሕ ብድሆታት ዘጋጥመና ኣይኮነን እዩ ዝበሃል። እዚ ግን ኣነ ቅኑዕ ኣይመስለንን። ኣብ ኤርትራ በዳሂ ዝኾነ ናይ ስግግር እዋን ዘጋጥመና እዩ ዝመስለኒ። ምክንያቱ እቲ ስርዓት ሱር ዝሰደደ ዲክቴተርሺፕ ኣተኣታትዩ ኣሎ። ቁጠባን ማሕበራዊ ኩነታትን ኩሉ ተቆፃፀሪ ኣሎ። ነዚ ከምዚ ዝበለ ስርዓት ምስ ኣለኻዮ ከዓ ሓደ ሃጓፍ ከጋጥም እዩ። እቲ ዘሎ ከባቢና ናይ ከባቢና ፖለቲካ ከዓ ሃገርና ርግእቲ ኮይና ክትወፅእ ዝደናገፅ ዘይኮነ፣ ነቲ ናትና ድኽመታት ክምዝምዙ ዝደልዩ ሓይልታት ዝበሕትዎ መስለኒ። ኣብኡ ከይበፃሕና ከለና እውን ኣብዚ እዋን እዚ ንሪኦ ኣለና። ንኣብነት ነዚ ናይ ትግራይ ኩነታት ምስኡ ተተሓሒዙ ሕነ ክንፈዲ ኣለና ዝበሃል ኣሎ። ትግራይ ባሕሪ ክትህልዋ ኣለዎ፣ ኢትዮጵያ ዓሰብ ክትውንን ኣለዋ ዝበሃል፣ እቲ ናይ ምትሕብባር መንፈስ ከም ዘየሎ እዩ ዘርኢ። ምናልባት ቅድሚ ምስጋረይ እዛ ኣብ ላዕሊ ትርእይዋ ዘለኹም መርከብ ሓደ ካብቲ ምልክታት ናይ ዘይምትሕብባር ኮይና ዝስምዓኒ። እዚኣ SFO ሴፈር ትበሃል። ካብ ሖደይዳ ንሰሜን ኣብ ገማግም የመን ስትራንድድ ኮይና ዘላ ናይ ነዳዲ መርከብ እያ። ከባቢ 6 ዓመታት ጌራ ኣላ ኣብኡ ተበላሽያ እያ። እቲ ነዳዲ ኸዓ ኣብ ውሽጣ ተዓቂሩ ኣሎ። ብሚልዮናት ዝግመት በርሚል ነዳዲ ኣለዋ ኣብ ውሽጣ። ሕጂ ኣብ ውሽጣ ሓደ ጓንጓ እያ። እንተ ደኣ እዛ መርከብ እዚኣ ተተኩሳ ወይ ከም ገለ ፀገም ኣጋጢምዋ ኣብቲ ከባቢ ዓቢ ኢኮሎጂካል ዲዛስተር ከጋጥም እዩ። ካብ ደቡባዊ ክፋል ስዑድያ ብሙሉእ ገማግም ባሕሪ ኤርትራ፣ ጅቡቲ፣ ክሳብ የመንን ክሳብ ወሽመጥ ዓደንን ብሙሉእ ብነዳዲ ክብከል እዩ ማለት እዩ። ሕጂ ኣነ ንሓደ ኢሜይል ሰዲደ ነይረ ናብ ግሪን ፒስ። እዛ መርከብ እዚኣ ሲ ታይም ቦምብ እዮም ዝብለዋ፣ ታይም ቦምብ እያ። ስለዚ ገለ ክግበር ኣይከኣል ዶ ኢለ ሓቲተ። ዝሃቡኒ መልሲ እንታይ እዩ? እዚ እኮ እቲ ቀንዲ ሕቶ ናይቶም ኣብቲ ከባቢ ዘለዉ ሃገራት እዩ። ስለዚ እሳቶም ምስ ማሕበረሰብ ዓለም ተሓባቢሮም ነታ መርከብ እዚኣ ክኣልይዋ፣ ነቲ ነዳዲ ናብ ካልእ ታንከራት ከሰጋግርዎ፣ ነቲ ከባቢ ነቲ ዘሎ ዲዛስተር ከዓ ከድሕንዎ ይኽእሉ እዮም ዝብል መልሲ እዩ። ግን እቲ ኣብ ከባቢ ዘሎ ሃገራት ወይ መንግስታት ነንሓድሕዱ ዘይተሓባበር፣ ኣብ የመን ነዛ መርከብ እዚኣ ሕጂ ኣብ ትሕቲ ቁፅፅር እዞም ሑቲ ዝበሃሉ ምልሻ ኣብ ትሕቲኦም እያ ዘላ። ውድብ ሕቡራት ሃገራት ነቲ ነዳዲ ናብ ካልእ መርከብ ከሰጋግሮ ምስ ሓተተ እቶም ሑቲ ኖኖ ክተሰጋግርዎ ፀገም የብሉን፣ ግን እቲ ነዳዲ ተሸይጡ ብምሉእ እቲ 80 ሚልዮን ድዩ ገለ ዘውፅእ ገንዘብ ናብ ኢድና ተረክቡና ኣብ ዝብል ባእሲ ተፈጢሩ ክሳብ ሕጂ እዛ መርከብ እዚኣ ኣብኡ ኣላ። And it could explode in any moment. ስለዚ ከም መርኣያ ናይቲ ዘይምትሕብባር ናይቲ ከባቢና ገይረ እየ ዝወስዳ። ግን ከምዚ ኣቐዲመ ዝገለፅክዎ እቲ ከባቢና፣ እቲ ኢንተርናሽናል ኮሚኒቲ እውን ብሓፈሽኡ ቀንዲ መራኸቢ መራኸብ ካብ ማእከላይ ምብራቕ እስያን ናብ ኤሮጳ ዝኸይድ ስለ ዝኾነ እውን ኢንተርናሽናል ኮሚኒቲ እውን ኣብቲ ከባቢና ረብሓ ኣለዎ። ስለዚ ኣብ ኤርትራ ዝመፅእ ሃጓፍ ወይ ከዓ ናይ ፖለቲካ ፀገም ንኢንተርናሽናል ኮሚኒቲ እውን፣ ነዚ ዘሎ ኩነታት ምስ ናይ ኢትዮጵያ ተሓዊሱ ነቲ ኢንተርናሽናል ኮሚኒቲ እውን ክፀልዎ ስለ ዝኽእል፣ ኣብ ኤርትራ ከምዚ ብኢትዮጵያ ዘሎ ኢምፕሎዥን ከይመፅእ እውን ኢንተርናሽናል ኮሚኒቲ ዘገድሶ ይመስለኒ። Next slide please ኣማኑኤል። እዚኣ ናይ መወዳእታ ስላይድ እያ። ሕጂ ብሓፈሽኡ ኣብዚ ብፀጋም ዘሎ ትርእይዎ ዘለኹም እቲ ዝበልክዎ እዩ። እቲ ማሕበራዊ ቁጠባዊ ኩነታትና ዝወድቕ ዘሎ እዩ። እቲ ኢንተርናል ፖለቲክስ ሕማቕ እዩ። እቲ ዘሎ ደንበ ተቃውሞ ነንሓድሕዱ ብዝተፈላለየ ወይ ስምምዕ ዘይብሉ እዩ። ብሓፈሽኡ እውን ሕማቕ ናይ ከባቢ ፖለቲካ እዩ ዘሎ። ስለዚ እቲ ዝመፃና ናይ ስግግር እዋን ወይ እቲ ትራንዚሽን በዳሂ ወይ ሓያል ክኸውን ይኽእል ኢለ እየ ዝግምት። ስለዚ እቲ ዝመፅእ መሪሕነት ሓደ ቅልውላው ከይህሉ ካብ ሎሚ ተበጊሱ፣ ካብ ሎሚ ጀሚሩ ክዳሎ ኣለዎ። እንታይ እዩ ዝኸውን እንተ ደኣ ኣብ ማሕበራዊ፣ ማሕበረ ቁጠባዊ፣ ፖለቲካዊ ቅልውላው ኣቲና ኣብ ዘይንወፅኣሉ ዕግርግር ግና ክንኣቱ ንኽእል ማለት እዩ። ሶማልያ ንሪኣ ኣለና፣ ካብ 91 ኣትሒዛ ክሳብ ሕጂ ዘይርግእቲ ሃገር ኮይና ኣላ። ንየመን ንሪኣ ኣለና፣ ሶርያ ንሪኣ ኣለና፣ ዒራቅ ንሪኣ ኣለና። ስለዚ እንታይ እዩ ዝኸውን? ኣብኡ ከይበፃሕና ከለና ኣብዚ እዋን እዚ ነቲ ትራንዚሽን ካብ ሕጂ ክንዳለወሉ ኣለና። ኣብቲ ኮንፍሊክት ትራፕ ዝበሃል ከይኣተና ከለና ካብ ሕጂ ምድላው ጌርና እቲ ማሕበራዊ ቁጠባዊ ኩነታትና ደድሕሪ ኣብ እዋን ስግግር እንታይ ክኸውን ኣለዎ፣ ከመይ ክገብእ ክኸውን ኣለዎ፣ እቲ ናይ ሪኮንሲሊየሽን ዝበሃል ናይ ዞባዊ ዝምድናታትና እውን ካብ ሕጂ ኣትሒዝና ክንጅምሮ ኣለና። ነቲ እዋን ስግግርን ንብድሕሪኡ ዝኸውን እውን ሓደ ብሉፕሪንት ክነዳሉ ኣለና መስለኒ። እዚ ከዓ እቲ ቀንዲ ግደ ናይቲ ዝመፅእ ወይ ክምስረት ዝበሃል ናሽናል ሊደርሺፕ ክኸውን ዘለዎ መስለኒ። ኣብዚ ኣኽለኒ ናብ ዮሃንስ ከሕልፈኩም። ምናልባት ቅድሚያ ኣምባሳደር ቁሩብ ሳማራይዝድ ክስታይ ክህብ እንድሕር ዘሎ ኮይኑ ካይነውሖ ኢለ እየ። ቱ ማች እዩ መስለኒ። ሓደ ሰዓት እንድዩ ተዛሪቡ ዶክተር። መቸም ክፍትን እየ። ኣምባሳደር መሓመድ፣ ኣነ እውን ይሰደልካ ኣለኹ። ዓወት እየ ዝዛረብ ዘለኹ። ኣነ እውን ብእንግሊሽ ኖትስ ይሰደልካ ኣለኹ ኣብቲ ቻት። ሕራይ ደሓን። ኣነ ክፍትን እንድየ እታ መጀመርታ። ኦኬ ፕሮፌሰር፣ ስሚዐካ ኣለኹ። ብሓፈሻ እቲ ኣብቲ ናይ ፐርሰናል قبل ما نتحدث يعني في القضايا الخاصة والشخصيات، الموضوع الذي نتحدث عليه هو يتعلق بعملية الأوضاع السائدة في أريتريا والأوضاع الراهنة في أريتريا والمنطقة، وكذلك هناك أوضاع يعني في المنطقة بصفة عامة، فالموضوع كبير وشائك ومتشعب جدا، فهو مربوط بالوضع الراهن الحالي في المنطقة، القيادة السياسية الموجودة في المنطقة، الخلافات الأساسية الموجودة في منطقة القرن الإفريقي والمنطقة التي تحيط بأريتريا. ماذا سنفعل في ظل هذا الخصوص، أي في أوضاع بالشكل دي، يعني بيقول الدكتور مبرهتو يعني. بصفة عامة بيتحدث بأنه في أريتريا، يعني الحاجات اللي معروفة اللي كانت الوضع الحالي في أريتريا، يعني أريتريا كانت تعتمد على الزراعة والصناعة، يعني لكن الأشياء دي كلها تم تدميرها من قبل النظام. فما في هناك يعني في أريتريا مصانع تعمل وزراعة متطورة فيها إنتاج، يعني لتغيير الواقع. يعني النظام الموجود في أريتريا، نظام الهجدف، يعني لقد دمر كل هذه المؤسسات الاقتصادية حتى كانت موروثة من الاستعمار. ولهذا بصفة عامة يعني الاقتصاد الأريتري يعتبر اقتصاد مدمر وغير موجود. النظام الموجود الحالي يعني يعتمد بشكل خاص على التعدين، واللي هو إخراج الذهب وبيعه للخارج دون علم الشعب الأريتري. كذلك في التجارة، أو اللي هو يعني يمارس تجارة التهريب، يعني معروفة عن طريق التجارة الحدودية مع السودان بصفة عامة ومع المنطقة. يعني هذه كلها الشعب الأريتري ما يقدر يساهم فيها، ولا الاقتصاد الوطني يقدر ينهض من خلالها يعني. إضافة كذلك يعني الوطن أصبح يدمر بهذه السياسة الاقتصادية دي من الناحية الاقتصادية. أما من الناحية السياسية، أي الوضع السياسي داخل أريتريا بعد أسر G15 يا القيادات التاريخية للجبهة الشعبية، أصبح الوضع في أريتريا يعني متأزم، وهناك ليس مساحة للحرية والرأي والمشاركة بسبب سياسة نظام الهجدف وهروب للشباب إلى الخارج خوفا من عملية التجيش والجيش، وسياسة الهجدف هي سياسة في حد ذاتها يعني تسببت طاردة للشباب من بيوتهم يعني ومن وطنهم، وأصبح أريتريا فارغة. بالنسبة للعلاقات مع الخارج، الوضع يعني العلاقات السياسية، علاقة أريتريا يعني مع الإقليم تحديدا والدول المحيطة بها، الوضع في الخارج يعني الوضع في الخارج لا، ليس لهم علاقات جيدة مع دول الجيران. هناك علاقات بتاع أزمات وعدم استقرار في الخارج، في صراع إقليمي. كذلك يعني نشوف الشباب الأريتري كذلك بنفس الطريقة في دياسبورا كما سماها بالتحديد، يا في الخارج، يعني ليس لهم علاقات، يعني هناك صراعات بين الشباب. كذلك ما في عمل مشترك مع بعض يساهموا فيه في الخارج. فهناك في صراع إقليمي، في صراع قبلي، في صراع طائفي ديني نسميه، ومن هذا القبيل يعني. سياسة العالم الثالث، يا في المنطقة، في منطقة دي، ده في حد ذاته يعني يمارس للناس يعني هروب من وطنهم. فهناك طبعا يعني السياسة في المنطقة بصفة عامة، وما يجري في المناطق العربية المحيطة بأريتريا ومحيطها، والعلاقات برضو مع الإقليم والدول علاقات سيئة جدا وغير متوازنة، ولا تفيد مصلحة الشعب والوطن بصفة عامة اللي يمارسها النظام يعني. الانقسامات كذلك، يعني الشباب الأريتري منقسم في قضايا الصراعات اللي موجودة في المنطقة، وخاصة داخل الخارطة الإثيوبية، الصراعات اللي موجودة بين التجراي وحكومة الإثيوبية. الناس منقسمة، يعني الشباب الأريتري منقسم حول هذا الصراع. كذلك يعني وضع الدستور، ليس هناك رؤية لدستور أريتري، برضو في خلافات في المنطقة دي. يعني حتى المستقبل بتاعنا ما يبشر بأنه حيكون هناك سلام واستقرار، وعليه نحن بحاجة لعمل. كذلك موضوع البحر الأحمر وموضوع البحرية كذلك، يعني تحدث الدكتور في هذا الخصوص بأنه المنطقة التي توجد فيها أريتريا في هذه المنطقة هي منطقة استراتيجية، ووجود ممر البحر الأحمر هو يعني يربط الثلاثة قارات، يعني معروفة هي اللي هي آسيا وأفريقيا وأوروبا، وهو ممر حيوي مهم جدا يعني ومؤثر جدا. ولهذا السبب يعني هذه المنطقة هي منطقة مرقوبة، والاستقرار فيها يعني بحاجة لنظام مستقر في أريتريا، والنظام المستقر في أريتريا حالا غير موجود يعني. بالنسبة للعلاقات الاقتصادية يعني بين دول المحيطة، بين أريتريا وجيرانها مثلا اليمن، جيبوتي، إثيوبيا، السودان، ما في تبادل تجاري بين الدول هذه. كذلك هناك علاقات، ليس هناك علاقات يعني قوية واقتصادية ومؤثرة تربط دول المنطقة. المنطقة تعاني من عدم استقرار وحصار اقتصادي وأزمات سياسية، زي ما حاصلة في إثيوبيا والسودان واليمن، وأريتريا هي برضو يعني تلعب قاعدة في داخل هذا عدم الاستقرار. وذكر من سنة 2006 يعني الصومال أثناء المحاكم الإسلامية يعني مرت بمرحلة بتاع استقرار يعني بسيط وطفيف، وبعدها يعني الحكومة الإثيوبية وعبر السياسات اللي حصلت والخلافات الموجودة يعني ضربت هذه الحكومة والاستقرار في الصومال انتهى يعني بصفة عامة. تحديد الأوضاع، يعني الأوضاع دي كلها، يعني المشاهد دي والأوضاع المحيطة بالمنطقة دي كلها، يعني سبب الأزمات كله بيرجع للنظام الموجود داخل أريتريا، والحل يكمن في يعني كيف نتخلص من هذا النظام. موضوع، تطرق الدكتور كذلك لموضوع البحر الأحمر والرغبة الإثيوبية بمختلف أنواعها، يعني مثلًا اللي هم التجراي يعني عندهم رغبة، يعني داير يكونوا دولة ساحلية، وإثيوبيا في عهد أبي أحمد، بالأمس القريب كمان نفس الكلام ده سمعناه يعني أمام برلمانه، اللي هو يعني برضو إثيوبيا يعني بعد إن شاء الله 10 ولا كذا سنة يعني حتكون دولة ساحلية. فأمامنا يعني كأريتريين قاعد يقول يعني أمامنا تحدي نحن عشان نواجه هذه الأوضاع وهذه القضايا اللي موجودة. كذلك تطرق لباخرة موجودة يعني عائمة منذ 6 سنين يعني في البحر الأحمر، وبالذات في المنطقة بتاع باب المندب وضواحيها. وهذه الباخرة يعني باخرة قديمة جدًا، هي ما معروف سيدها منو يعني. هذه الباخرة يعني تحمل كمية كبيرة من الوقود، البترول اللي تحمله هو يقدر ب80 مليون على حسب ما ذكر الدكتور. ويعني أثناء لو حصل لهذه الباخرة يعني أي يعني انفجار ولا حصل لها أي عطل ولا حصلت لها أي، المنطقة كلها يعني حتتلوث بصفة عامة، pollution حيحصل في المنطقة بصفة عامة قاعد يقول، والتلوث حيشمل أريتريا وحيشمل اليمن وحيشمل السعودية ويعني دول جنوب البحر الأحمر بصفة عامة، وحيعطل كذلك يعني الحركة التجارية في المنطقة يعني بصفة عامة. وهناك برضو آثار جانبية للتلوث ده يعني حتى على مستوى يعني الحركة التجارية، على مستوى الاقتصاد، على مستوى أشياء كثيرة جدًا. في النهاية هو يعني مثلًا كل الأشياء دي ذكرت، والسؤال المطروح هو نحن كأريتريين وين موجودين من هذا الموضوع؟ يعني ده الموضوع المهم والأساسي. كل الأشياء هذه وكل التحديات هذه اللي موجودة وكل الحاجات اللي ذكرت دي في المنطقة هي بحاجة لمواجهة. يعني نحن غدًا يعني مفروض نكون مستعدين لمواجهة أوضاعنا والأوضاع المحيطة بأريتريا من الخارج والأوضاع الداخلية وعلاقاتنا كتنظيمات وكمعارضة وكنخب سياسية وكأفراد مستقلة تعمل في المجال السياسي بخصوص وضع الانتقال في أريتريا. يعني مفروض، ذكر الدكتور، يعني أمامنا big challenge، يقول لهم يعني أمامنا تحدي كبير قاعد يقول لكم. التحدي الكبير ده نحن بحاجة لدراسة هذه الأوضاع وقراءتها قراءة سليمة والتعامل معها بشفافية ومراعاة المصلحة الوطنية الأريترية بشكل محدد جدًا. ويجب أن نلتقي وأن نجلس وأن نكون قيادة وطنية جامعة وشاملة، يعني تؤمن لنا الطريق للانتقال السلس، يعني maybe sustainable transition على حسب، يعني انتقال سلس. وده يعني لابد من الناس يعني تلتقي وتكون وتواجه وتحل هذا الوضع يعني بصفة عامة. لم أعتقد أنا خلصت، وربما أكون يعني التلخيص بتاعي يكون شوية يعني ما خشيت في تفاصيل كثيرة، عشان يكون يعني ركزت لأنه الحديث اللي أخذ الدكتور اتكلم يعني نصف ساعة بالتفصيل، وآمل يعني أن أكون عملت إضافة يعني في الترجمة دي، رغم أني يعني ما من اختصاصاتي. شكرا لكم. የቐንየልና፣ ብጣዕሚ ጽቡቕ። እሞ ናብ ዶክተር ዮሃንስ እታ ካልኣይቲ ክፋል ተቕርብ ዕድል ክበካ። ድምፂ ከልዕል ንገሮ በሉ። እወ፣ ቁሩብ ድምፂ ዓው ኣብሎ ኢኻ፣ ምክንያቱ ድምፅኻ ጽቡቕ ኣይነበረን ኣብ ዝሓለፈ፣ ዶክተር ዮሃንስ። ኣብኣ ከለኹ፣ ዶክተር ኣማኒኤል፣ ኣምባሳደር መሓመድ ክስታይ ትራንስሌት ክገብር ከሎ እቲ ስላይድስ እቲ ዝሓለፈ ምስቲ ዝኸዶ ዘሎ እንተቀየርካዮ ዝበለፀ። ዓረብ ክሰማዕ ኣለኒ እኮ ከምኡ ክገብር ነብሲ። ደሓን እዩ፣ ሙሉእ እንተዘይኮነ ገለገለ ክሰምዕ ናይ ግድን እዩ። ኖ፣ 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 ደሓን እዩ። እታ ኣቕሪብዋ ዘሎ ጽቡቕ ገይሩ ኣቕሪብዋ ክንከታተላ እንደ ጸኒሐ። ደሓን፣ ናይ ዓረብ ናይ ምኽኣል ተዘይኮይኑ ሲ ስቕ ኢለ ከይዘበራርሸሉ። ንኺድ ሕጂ። ኣራይ፣ ጽቡቕቲ እያ ከም ሓሳብ። ኖ ፕሮብለም። ድምፂ ከመይ ኣሎ ሕጂ? ኦኬ፣ ኦኬ፣ ቴንክ ዩ። ሶሪ። ሕጂ ጽቡቕ ኣሎ። ጉድ። ኦኬ። ኣብ መንጎ ቆልዑ ከይኣትዋን ኢለ እንደ መቃልሕ ከይገብር ኢለ እየ። ብዝኾነ፣ የቐንየለይ፣ ዶክተር ኣማኑኤል ስለቲ ዕድመኻ። ደጊመ ስኒትና ኔትወርክ እውን፣ ንኩልኩም እንኳዕ ደሓን መጻኹም። ኣብዚ ቻት እንታይ ዶክተር ገብረ ይመስለኒ ኣብ ስግግር እሞ ብኸመይ በጻሕ ድብል፣ ናይ ሻቆሎት ድመስል ጽሒፉ ርእየ እሞኒ፣ ኣነ እውን ብመሰረቱ፣ ናብዚ ሎማዓንቲ ዘብጽሐት ሓንቲ ድራፍት ትጸሓፍ እኳ ነይራ ኣዋርሕ ትገብር ከም ዶክተር መብራህቱ ቀዲሙ ድበሎ፣ እታ ድራፍት እሳ መበገሲኣ ሻቆሎት እዩ። ህልው ኩነታትና፣ ካብ ሻቆሎት ዝተበገሰ እዩ። እቲ ቀዳማይ ዓላምኡ ከዓኒ ካብቲ ጓል መገዲ መጺናሲ ኣብ ሃናጺ ዝኾነ ኣርእስቲ፣ ክንዛተ ንምዕዳም እዩ እቲ ቀዳማይ ዓላማ ናይታ ድራፍት። እዚ ሎም ንገብሮ ዘለና ዘተ ከዓኒ፣ ካብቲ መባእታዊ ዓላማ ተሃሪሙ ዘሎ ኮይኑ ይስምዓኒ እሞ በቲ ናተይ ዓላማ ዘበገስክዎ ሽዑ እቲ ሓሳበይ፣ ንእሽቶ ዓወት ኢለ ወይ ከዓ ሓደ ስጉምቲ ንቕድሚት ኢለ ይሓስቦ። እንተደይ ኮይኑ ግን፣ እቲ ኣብቲ ዘተ ተላዒሉ ዘሎ ወይ ከዓ ኣብኡ ሰፊሩ ዘሎ ሓደ ሓደ ሓሳባት፣ እቲ ጠንቂ ዝበሃል ወይ ጠንቂ ኢሉ ሰፊሩ ዘሎ ንሱ እዩ ናይ መጀመርታን ናይ መወዳእታን ጠንቅና። እቲ መፍትሒ ተባሂሉ ዘሎ ከዓ እሱ እዩ፣ ውፁእ ዝኾነ መድሃኒትና ከስምዕ የብሉን። እንታይ ደኣኒ ከም መበገሲ ዛዕባ፣ ንሱ ተወሲዱስ፣ ዝያዳ ንክምዕብል፣ እዚ ናይ ሎም መድረክ ከዓ ደስ ኢሉኒ ካብቲ ሓደ ድሕወሶ ዘለኹ ምስ ካልኦት ብፆተይ ኮይነ ቁሩብ ክነዕምቆ፣ መደባት ሒዝና ስለ ዘለና፣ እቲ ሓሳብ ከካፍል ጥራሕ ደይኮነስ ዝያዳ ካባኹም ንክንመሃር፣ እቲ ኣብቲ ናትና ንዞም ብፆተይ ኮይና፣ ራዳር ዘየሎ፣ ክንርኢ ክሕግዘና ይኽእል እዩ ዝብል እምንቶ ስለ ዘለኒ፣ ካብ ዝያዳ ንክንመሃር መፂኹም ዘለኹ እየ፣ ዝኣምን። እቲ ካልእ፣ ንእሽቶ መንፀፍ ከቐምጦ ዝደሊ፣ ኣብቲ ዘተ ምናልባት ኣብ ቶን ይኹን፣ ወይ ኣብ ትሕዝቶ ይኹን ኣብ መንፈስ፣ ብንቐፌታዊ ዓይኒ፣ ንጥመቶም ሓሳባት እንተ ደኣ ኣልዮም ኮይኖም ወይ እንተ ኣጋጢሞም፣ ብመሰረቱ፣ ንቃልሲ፣ ንምንእኣስ ወይ ንተቃለስቲ ንምቁንጻብ፣ ብኸምኡ ከይትርጎም፣ ብትሕትና ሓደራ ይብል። እንታይ ደኣኒ እቲ ንብሎ ዘለና ብመንፅር ህላውና፣ ብመንፅር በፂሕናዮ ዘለና እሞ ዘይተዓወትናሉ ነገራት ብኡ ንልክዖ ስለ ዘለና፣ እንተደይ ኮይኑ፣ ብዝያዳ ኣብ ገዳይም ተቃለስትን፣ ኣብ ዝሓለፍዎ መግደራን ዘለኒ ኣኽብሮትን፣ ኣድናቆትን ወሰን ከም ዘይብሉ፣ እዚኣ ከስምረላ ይደሊ ማለት እዩ። ደጊመ ዶክተር መብራህቱ ብዙሕ፣ ካብቲ ክብሎ ዝሓሰብኩ ገለገለ መንፀፍ ገይሩለይ ኣሎ። ሕጂ እንታይ እዩ ናበይ ኢና ክንመፅእ? እቲ ቀሚጥዎ ከም ሃገር ከም ህዝቢ ኣብ ምንታይ ደረጃ ኣለና? ከስ ክነግረና ፀኒሑ። እዚ ኩልና ንዕዘቦ ዘለና እዩ። እቲ ድራዕ ኣብ ነፍሲ ወከፍ እንግድዓ ኤርትራዊ ስለ ዝወረደ፣ ንኩላህና ንፈልጦ እዩ፣ ከም መዘኻኸሪ ኢና ንጥቀመሉ ዘለና። እሞ ኣብ ከምዚ ደረጃ እንዳሃለና፣ ከም ህዝብን ከም ሃገርን ኣብ ጥፍኣት እንዳሃለና ከለና፣ ልዕሊ 20 ዓመት ዝኣክል ተቃሊስና ብውሕዱ እንድሕሪ ዶክተር፣ ልዕሊ 20 ዓመት፣ ዝኣክል ተቃሊስና። ክሳብ ሕጂ ሓደ ነዚ ቃልሲ ከማእዝን ክቕልስ ዝኽእል ኣወዳድባን መሪሕነትን ከነጥሪ ኣይከኣልናን ዘለና። እኳ ደኣ ብኣንፃሩ ተፃዋርነትና ኣጥፊና ኣብ ጎድናዊ ቃልስን ጓል መገድን ተፀሚድና ከም ዘለና እዚ ኩላህና ንርድኦ ዘለና እዩ። እዚ ከዓ ካብቲ ሓደ ዝሸቕለኒ እዩ። እቲ ካልእ እቲ ሃገራዊ ኣተሓሳስባን ስምዒታትን እንዳደኸመ ብኣንፃሩ ኣብ ፀበብቲ ዓንከልያት ኣብ ሃይማኖት ይኹን ኣብ ዓሌት ይኹን ኣብ ኣውራጃ ማእከል ዝገበረ ምትእኽኻባት እንዳዓዘዘ ይኸይድ ከም ዘሎ ንኩላህና ንሪኦ ዘለና ኮይኑ ይስማዓኒ። ብኡ መጠን ከዓ እቲ ፍልልያትና እንዳበዝሐን እንዳሰሰነን ይኸይድ ኣሎ። እቲ ካልእ ዝረአ እቲ ቀዳማይ እቶም ገዳይም ተቃለስቲ እቲ ድሒሩ ዝመፀ ተቃላሳይ ወይ ከዓ መንእሰይ ወለዶ ከምቲ ዝድለ ናብተን ዝፀንሓ ውድባት ዓሲሉ ኣይከደን፣ ሓቢሩ ክቃለስ ኣይተራእየን። ገለገለ ውድባት መንእሰያት ከም ዝውሕድወን ከም ዘይብለን ስኽፍታታት ከም ዘሎ ይረአ። ብቐንዱ ከዓኒ እቲ ታሪኾም ዘሕለፍዎ ጉዕዞ ናብቲ መንእሰይ ወለዶ ከውርሱ እውን ዕድል ዝተረኽበ ኮይኑ ኣይስምዓንን። ስለዚ እዚ እውን ካብቲ ሓደ ፀገማት ዘለናዮ ህልው ኩነታት እዩ። ከምዚ መብራህቱ ቀዲሙ ዝጠቀሶ ተራ ፖለቲካውያን መራሕትን ኢሊትን ኣብ ሓደ ሕብረተሰብ ዕዙዝ ስለ ዝኾነ ብኡ መጠን ከዓ ብሕማቕን ፅቡቕን ከዓ ነቲ ማሕበራዊ ህይወትና ይፀልዎ እዩ። ኣብዚ ሰዓት እዚ ክንሪኦ ከለና ከዓ እቲ ፍልልያትናን ፖለቲካዊ ኣቃውማናን ብኡ መጠን ነቲ ማሕበራዊ ህይወትና ብኣሉታ ይፀልዎ ከም ዘሎ ከዓ ንሪኦ ኣለና። ካብ ዝተበገሰ ንደቅና ኣብዚ ተወሊዶም ዝዓበዩ ንኣሽቶም ዝመፁ ነውርሶም ዘለና እንታይ ዓይነት ኤርትራ ኢና ነውርሶም ዘለና እንተልና ዝተፈላለየት ኤርትራ ኢና ነውርስ ዘለና። እዚ እንታይ ክብል ደልየ፣ እቲ ንገብሮ ምትእኽኻብ ማሕበራዊ ምትእኽኻብ በቲ ንዓና ዝመስሉ ብቋንቋ ድዩ ብሃይማኖት ድዩ ብኣውራጃ ድዩ ዓይነት ምትእኽኻብ ንገብር ስለ ዘለና እቶም ቆልዑ ከዓ ኣብኣ መፂኦም ዝርእይዋ ቋንቋ፣ ኣለባብሳ፣ ባህሊ ንዕኦም ንሳ ኤርትራ። ደቀይ ሒዘዮም ወይ ሒዘየን ዝኸይድ ካልእ ምትእኽኻብ ከዓኒ ንዕኦም ዝርእይዋ ኤርትራ ንሳ እያ። እዚ ከዓ ንነዊሕ ዝኸይድ ሓደገኛ ስምብራት ንገድፍ ከም ዘለና ከነስተውዕለሉ ይግባእ። Next slide please. ስለዚ ኣብ ከምዚ ህሞት ሃገርን ህዝብን እንዳጠፍአ እንዳፀነትና ከለና ሓቢርና ከይንቃለስ ዝገትኣና ነገር ኣብ ሕብረተሰብና ኣሎ ድዩ ኢልና ክንሓትት ቁኑዕ ኮይኑ ይስምዓኒ። ስጋብ ክንድዚ እንዳጠፋእና ኣብ ሸንኮለል ንኸይድ ዘለና እንታይ እዩ ኢልና ክንምርመር ኣገዳሲ ኮይኑ ይስምዓኒ። ርግፅ እዩ ከም ሕብረተሰብ ኣብ ብዙሕነት ዝተመስረተ ህዝቢ ኢና። እቲ ብዙሕነትና ከዓኒ መልክዕና እዩ። ንፅቡቅ እንተተጠቂምናሉ ኩሉ ግዜ መልክዕና እዩ። ሕማቅ ንዝደሊ ግን ብዙሕ ነቃዓት ኣለና። እቲ ነቃዓት ክምዝምዝ ዝደሊ ኣካል ክምዝምዞ ይኽእል እዩ። እዚ ከዓ ብግብሪ ናይ ግዳም ሓይልታት ፈላሊኻ ግዛእ ዝብል ሜላ ተጠቂሞም ካብ ቀደም ካብ ግዜ መግዛእትታት ጀሚሮም ይጥቀምሉ ከም ነበሩ፣ ኣብ ሕብረተሰብና ሓደ ሓደ ፀገማት ይፈጥሩ ከም ነበሩ እዚ ርዱእ ከም ርዱእ ተወሲዱ ኣብዚ ሕጂ ሰዓት እቲ ስርዓት ከዓ ነዚ ብዝለዓለ መገዲ ይጥቀመሉ ከም ዘሎ ከዓ ንሪኦ ኣለና። ይኹን ደኣ እምበር ከም ሕብረተሰብ ኣብቲ ሕብረተሰብ ዝበቆለ ፀገማት ሓቢርና ከይንቃለስ ዝኽልክል፣ ሓቢርና ከይንነብር ዝኽልክል ፀገማት ኣለና ዝብል እሙንተ የብለይን። ኣነ ብውልቀ ክሪኦ ከለኹ ሓደ ሓደ ፀገማት የብልናን ኣይክህልወናን እዩ ኣየስምዕን። እዚ ግን ብቐረባ ዝእለ ከም ኩሉ ሕብረተሰብ ክህልወና ይኽእል እዩ። ሓቢርና ከይንነብርን ሓቢርና ፀላኢና ከይነለግስን ዝኽልክለና ባእታ ግን ከም ዘየሎ እዩ ዝርዳእኒ። ናይ ትማል ተመክሮ እውን ሓቢርና ተቃሊስና ናፅነትና ዘምፃና ህዝቢ ኢና። እዚ ከም ኣብነት ክጥቀስ ዝከኣል እዩ። Next slide ዶክተር። ስለዚ ኣብዚ ሕጂ ሰዓት ደኣ እንታይ እዮም እቲ ኣተኩሮይ ቀንዲ ኣብ ደገ ዘለና እንዲ ስለምንታይ ኢና ሓቢርና ዘይስራሐና፣ እንታይ እዮም እቶም ዝኸፋፍሉና ዘለዉ ክርእዮ ከለኹ ቀዳምነትና ዘይምስራዕ እቲ ኣብ ቅድሚት ዝመፅእ እዩ። ምክንያቱ ኣብ ግዜ ቃልሲ ኢና ዘለና። ኣብ ቃልሲ ከዓ መጀመርታ ነቲ ናብኡ ክትወርድ ዘገደደካ ኣካል ኣብ ምልጋስ እዩ ኩሉ ቀዳምነትና ክኸውን ዝግብኦ። እንተኾነ ግን ብዙሕ ኣርእስትታት እንዳምፃና ናይ ፖሊሲ ድዩ፣ ናይ ታሪክ ኣቀማምጣ ድዩ፣ ናይ ድሕሪት ስርዓት ምስ ወደቀ ንገብሮ ምሕደራ ድዩ፣ ሕጂ ኣብ ክትዕ መፂኡ ሓይልና የዳኽሞ ይፈላለየና ኣሎ። እዚ ፅባሕ ንግሆ ክግበር ዝግብኦ እዩ። ሕጂ ኩሉ ሓይልና ኣብቲ ስርዓት ኣብ ምልጋስ ሓይልና ኣብ ክንዲ ነዋህድ ሓይልና ነደኻኽም ኣለና። እዚ ኩላህና ንሪኦ ስለ ዘለና ብኸምኡ የንብቦ። ካብቲ ከም ፀገማት ተባሂሉ ኣብ ቅድሚት ክቕመጥ ዝኽእል። ካልእ ካብ ሜዳ ጀሚሩ ዝፀንሐ ውልቃዊ ቅርሕንትን ዘይምትእምማንን ኣሎ። እዚ ናይ ትማሊ ታሪክ እዩ። ሕማቅ ኣጋጣሚ፣ ሕማቅ ታሪክና፣ ክልተ ኣሕዋት ብብረት ተዳምዮም እዮም። ውግእ ሕድሕድ ንብሎ ኣብ ሜዳ ኤርትራ ማለት እዩ። ካብኡ ብሂወት ዝተረፉ ክሳብ ሕጂ ብሂወት ዘለዉ ኣብ ደንበ ተቃውሞ ኣብ መሪሕነት ደረጃ ኣባላት ደረጃ ኣለዉ። እዚ መዕለቢ ስለ ዘይተገብረሉ እቲ ናቱ ስምብራት ናቱ ሃስያ ጠፊኡ ክበሃል ኣይከኣልን። ካብቲ ኣካል ፀገም ኮይኑ ኣብቲ ዘይምትእምማን ተወሳኺ ወይ ከዓ ኣብቲ ሓደ ምንጭታት ተባሂሉ ጥቀስ ይከኣል ኮይኑ ይስማዓኒ ማለት እዩ። እቲ ካልእ ንገብሮ ብፍላጥ ይኹን ብዘይፍላጥ ንኽተሎ ሞዴል ቃልስና ናይ ብረታዊ ቃልሲ እዩ። እዚ እንታይ ማለት እዩ? ኣብ ሜዳ ኤርትራ ከምዛ ቀዲመ ዝጠቀስክዎ እተን ክልተ ዓበይቲ ውድባት ብዝያዳ ህዝባዊ ግንባር ንጀብሃ ብሓይሊ ካብ ሜዳ ኤርትራ ከም ትወፅእ ገይሩ ጎብለል ኮይኑ ንዓዲ ኣትዩ። ኣብ ክንዲ እተን ውድባት ተሓባቢረን ቀዳማይ ፀላኢ ንደርጊ ኣብ ክንዲ ዘጥፍኣ መጀመርታ ጀብሃ ካብ መሬት ኤርትራ ካብ ሜዳ ኤርትራ ከም ትወፅእ ተገይሩ። እቲ ደም ኩላህና ንፈልጦ፣ እቲ ሓደጋ ዝወረደ ኩላህና ንፈልጦ። ብድሕሪኡ ህዝባዊ ግንባር ጎብለል ኮይኑ ስርዓት ደርጊ ወዲቑ ብግዝያዊ መንግስቲ ኢሉ ስልጣን ዝሓዞ 30 ዓመት ኮይኑ። ስለዚ ተመክሮና እዚ እዩ። ኣብ ኣእምሮና ሒዝናዮ ዘለና ኣቀላልሳ ከዓ እዚ እዩ። ምክንያቱ በየናይ ንሪኦ ዝኾነ ውድብ ዝኾነ ምንቅስቃስ ተበጊሱ ነቲ ስርዓት ከውድቕ እየ ክብል ከሎ ንሕንኩሎ ጠጠው ነብሎ። ምክንያቱ ኤርትራ ኤርትራ ዝመስል ምንቅስቃስ ኣይኮነን። ከምዚ ኣበር ኣለዎ፣ ከምዚ ኣበር ኣለዎ ኢልና ጠጠው ነብሎ። ካብቲ ሓደ ምክንያት እንታይ እዩ? እዚ ምንቅስቃስ እዚ ነቲ ስርዓት ኣልጊሱ ስልጣን ናብ ህዝቢ ክረክብ ዘይኮነስ ንባዕሉ ስልጣን ክሕዝ እዩ ዝብል ኣብ ኣእምሮና ሒዝና ኢና ንንቀሳቀስ ዘለና። ስለ ዝኾነ ከዓኒ ከይቃለስ ጠጠው ተሓናኺልና ጠጠው ንብል ኣለና። ንሕና ነቲ ክንሕንኩሎ ከለና ኣብ ኣእምሮና ተቐሚጡ ዘሎ ከዓኒ ንሕና እውን ኣፍና ደኣ እዩ ነቲ ስልጣን ነቲ ስርዓት ኣልጊስና ስልጣን ናብ ህዝቢ ክነርክብ ንብል ዘለና እምበር እቲ ናትና ጥሙሕ እውን ንሱ ከም ዘሎ እዩ ዘርእየካ ማለት እዩ። ስለዚ እዚ ከዓኒ ካብቲ ሓደ ዓንቃፊ ኮይኑ ዝስማዓኒ እዩ። እቲ ካልእ ስጡም ፖለቲካዊ ፕሮግራምን ራእይን ናይ ቃልሲ ስትራቴጂን ዘይምውናን ዝብል ከዓኒ ኣበይና ንሪኦ ስጡም ዝኾነ መርገፂ ሒዝና ስለ ዘይንፀንሕ ዘዝመፀ ማዕበል ይገፍዓና። ተኣኪብና ንፀንሕ ሓደ ማዕበል ይመፅእ ኣብ ክልተ ሰለስተ ይገምዓና። ተኣኪብና ንፀንሕ ዝኾነ ሓሳብ ይመፅእ ኣብኡ ሆ ንብል ይገምዓና። ስለዚ እዚታት ከዓ ዝሓለፈ 20 ዓመት እዚ ኢና ክንርኢ ፀኒሕና፣ ክሳብ ሕጂ እውን ንሱ እዩ ዘሎ። ስለዚ ስጡም ዝኾነ ኣቃውማ ካብ ዘይምውናን ዝመፅእ እዩ። ዋላ እዚ ዝበሃል ዘሎ ሕጂ ትማሊ ዝመፀ ናይ ትግራይ ብዙሕ ዕንወት ኣውሪዱልና ኣሎ ኣብ ኣቃውማና። ክኸውን ኣይነበሮን፣ ግን ውፅኢት ናይ ኣቃውማና ውፅኢት ናይ ስንኩፍ ኣተሓሕዛና ስለ ዝፀንሐ እዩ ናብኡ ወፂና ወሪድና ዘለና። እንተደይ ኮይኑ ኣተሓሕዝኡ እንታይ ኢልና ኣቐሚጥናሉ እንተንፀንሕ ኣብዚ ደረጃ እዚ ኣይንበፃሕናን። እቲ ካልእ ብውድባዊ ዓንዲ ሕግታት ዘይምቕያድ ዝብል ከዓኒ ካብኡ ዝርሕቕ ኣይኮነን። ኣብ ሓደ ውድብ ተወዲብካ ዓንዲ ሕግታት ባይሎ ኢንተርናል ባይሎ እንተ ደኣ ኣቐሚጥካ ፍተዎ ፅልኣዮ እንተ ደኣ ተሰማሚዕካሉ ብኡ ተቐይድካ ክትከይድ እዩ ዝግባእ። እቲ ትዕዝብትታት ክንሪኦ ከለና ግን ስጋብ ተወሰነ ክትከይድ ትፀንሕ። ዘይጥዕመካ ወይ ንዓኻ ደስ ዘይብለካ ነገር ክመፅእ ከሎ ወይ ብውልቃዊ እቲ ናትካ ውልቃዊ ፅልእን ወይ ከዓ ውልቃዊ ፍቅርን ምስቲ ውድባዊ ኣጀንዳ ወይ ከዓ ምስቲ ናይ ምንቅስቃስ ኣጀንዳ ሓዊስካ ምስሳይ ይረአ እዩ። ስለዚ ሓደ ሓደ ግዜ ኣብ ዘይመገዱ ትደፍኦ፣ ሓደ ሓደ ግዜ ከይድ ትዕንቅፎ። እዚታት ካብቲ ዓንቃፊ ተባሂሉ ክጥቀስ ዝከኣል እዩ። እቲ ካልእ በቋራጭ ናብ ስልጣን ናይ ምምፃእ ዝንባለታት ወይ ከዓ ብካልእ ኣበሃህላ ከዓኒ ስልጣን ህርፋን ስልጣን ዝበሃል እውን ይረአ እዩ። እዚ ክንደይ ፐርሰንት እዮም ከምኡ ዓይነት ተንደንሲ ዘለዎም ኢልና ብቁፅሪ ከነቕምጥ ኣይንኽእልን። ይውሓድ ይብዛሕ እቲ ሓሳብ ክሳብ ዘሎ፣ እቲ ዝንባለታት ክሳብ ዘሎ ግን ዓንቃፊ ምዃኑ ኣይተርፎን እዩ። ኣብዚ ክስመረሉ ዝግብኦ ስልጣን ምድላይ ሕማቕ ኣይኮነን፣ እኳ ደኣ ፀጋ እዩ። ኣብ ዕዳጋ ዲሞክራሲ ደላይ ስልጣንን ወሃቢ ስልጣንን ተራኺቦም እዮም እቲ ዲሞክራሲ፣ ፅኑዕ ዝኾነ ዲሞክራሲ፣ ቅርጡው ዝኾነ ዲሞክራሲ ዝስራሕ። ንዓ ተመረቕ ኢልካ ዝስራሕ ፖለቲካ ኣይክህሉን እዩ። ኣብ ድሌትን ኣብ ወሃብን ተወሃብን ክራኸቡ ከለዉ እዮም። እቲ ፀገም ደኣ መኣስ እዩ ዝኸውን ዘሎ እንተልና፣ ኣብ ዘይሰዓቱ ክንደልዮን ብዘይ ኣገባብ ክንደልዮን ከለና እዩ እቲ ስልጣን ሕማቕ ዝኸውን። እንተደይ ኮይኑ ስልጣን ምድላይ ፀጋ እምበር ሕማቕ ኣይኮነን። ምስ ደለኻ ኢኻ ነታ ስልጣንካ ክትብል ትርግታ ልቢ ናይቲ ህዝቢ ክትሰምዕ፣ ብሓቂ ተለኣኻይ ናይቲ ህዝቢ ንክትከውን እቲ ስልጣን ክትደልዮ ከለኻ፣ ዋና ናይቲ ስልጣንካ እቲ ህዝቢ ምዃኑ ክትኣምን ከለኻ፣ ኣብዚ ከይበፃሕና ነታ ስልጣን ድሕር ደኣ ንደልያን በቋራጭ ክንረኽባን ንፈታተን ኮይንና እሞ ጌና እቲ ቃልሲ ኣብ መገዲ እንዳሃለና ከለና ኣይተብፅሓናን እያ ናብቲ ዝድለ ደስቲኔሽን ወይ ከዓ እቲ ዝድለ ዓላማ። ነቲ ስርዓት ኣብ ምልጋስ ኣብ ዝግበር ቃልሲ ከም ዓንቃፊ ኮይኑ እዩ ክረአ ዝከኣል ማለት እዩ። ኔክስት ስላይድ ዶክተር። ስለዚ እቲ ካልእ ውልቃውን ጉጅለኣውን ህልኻት ፅልእታት እዩ። እዚ እውን እቲ ራሽናሊቲ ናትና ኩሉ ግዜ የጥፍኦ ኣሎ። ብዙሕ ውልቃዊ ፅልኢ ትርኢኻ፣ ብጉጅለ ኮንካ ምጥቕቓዕ፣ እዚ ካራክተር ኣሳሲኔሽን ብብዝሒ ንሪኦ ኣለና፣ ክንሪኦ ፀኒሕና። እዚ ከዓኒ ካብቲ ሃገራዊ መስመር ውፃእና፣ እቲ ናትና ራሽናሊቲ፣ እቲ ሃገራዊ ረብሓ ኣብ ክንዲ ነቐድም፣ ኣብቲ ፅልኢ ኣዒንትና ጋህሚ ይገብረልና እሞ ካብ ኣድማዕቲ ጎዳእቲ ንኾነሉ ኣጋጣሚታት ብብዝሒ ይረአ እዩ። ነዚ ኩሉ ክንብሎ ዝፀናሕና ዘይምትእምማን ዝያዳ ንዑ ዘጉልሕ ከዓ እቲ ምዕባለ ናይ ቴክኖሎጂ፣ ብዝያዳ እዚ ማሕበራዊ ሚድያ ከዓኒ ኣብ ግጉይ መዓላ ነውዕሎ ኣለና። ምክንያቱ ከይተፋለጥና መባእሲ ዝኾነና ዘሎ ብዘይ ኣገባብ ንጥቀመሉ ስለ ዘለና፣ እቲ ዝበሃል ካራክተር ኣሳሲኔሽን ንብሎ ዘለና ወይ ከዓ ቅንፀላ እውን ብኡ ተጠቒምና ኣብ ኩሉ ነባፅሕ ስለ ዘለና፣ እዚ ኣካል ናይቲ ፀገም ተባሂሉ ብቐንዱ ከዓ እቲ ስርዓት ፀጋታት ሃገር ኣብ ከምዚታት እዩ ዘውዕሎ ዘሎ። እቲ ዘሎ ፀጋታት ሃገር ተጠቒሙ ኣብ ማእከልና ኣትዩ ይጎጃጅለና ስለ ዘሎ፣ እዚታት ኩሎም ከም ጠንቅታት ናይ ዘሎ ህሉው ኩነታትና ኣቃውማና ተባሂሎም ክጥቀሱ ይከኣል እዮም። እዚኦም እሶም ጥራሕ እዮም ኣየስምዕን። ከምታ ቀዲመ ዝበልክዎ ካብቲ ጠንቅታት እቲ ዝወሃብ ግዜ ርእይቶ ምስ መፀ እውን ክሰምዕ ደስ ይብለኒ። ኣብቲ ክንዕምቆ እንደሊ ሓሳባት እውን ኣብኡ ምእንታን ክንውስኸሉ ናታትኩም ርእይቶ እዚ ከገድሰኒ እዩ። እሞ ኣብቲ ጠንቅታት ኣብዚ እሞ ካብዚ ቀፂልና ከ ደኣ እሞ እዚ ዘይተኣደነ ፍልልያትን ምጥርጣራትን እንዳሳሰና ከለና እቲ እንደልዮ ንፅባሕ ንጎ ርጉእ ዝኾነ መሰጋገሪ መንግስቲ ክነቕውም ይከኣል ዶ? ሓደ እቲ ምስኡ ተኣሳሲሩ እዚ ክንብሎ ዝፀናሕና ፈላላይ ባህርያት ምስኡ እውን እቲ ፖለቲካዊ ንጥፈታት ንገብሮ ክቕየር ይከኣል ዶ ዝብል ሕቶ ክነልዕል እውን ባህርያዊ ክኸውን። ምክንያቱ እቲ ንቅይሶ ኣገባብ እምበኣር እዘን ውድባት ወይ ከዓ እዘን ምንቅስቃሳት ወይ ከዓ እዞም ጉጅለታት ከምዚ ከም ዝገብሩ ኣለዉ እሞ ጠጠው ክብሉ ኣለዎም ወይ እቲ ዝፀንሐ ናይ 30 ዓመት ባህሊ ኣብ ሓደ ለይቲ ክጠፍእ ኣለዎ እንተበልና ግብራውነት ዘለዎ ኮይኑ ኣይስምዓንን። ቅድሚ ናይታ ካልኣይቲ ቻፕተር ምስጋረይ ምናልባት መብራህቱ ኣብዚ ጠንቅታት ትምልኣሉ ነገር እንተለካ ዕድል ክበካ እሞ። ኣይሰምዓካን ኣለኹ። ክመፅእ ስለ ዝኽእል ኣብቲ ሕቶን መልስን ዝያዳ ከብርህ ስለ ዝኽእል ብዙሕ ግዜ ወሲድና ስለ ዘለና ተቐፀልካ ፅቡቅ እዩ። ፅቡቅ ፅቡቅ። ኦኬ፣ ኔክስት ስላይድ እምበር። ስለዚ እንታይ ዓይነት ኣገባብ ነዚ ክንብሎ ዝፀናሕና ፍልልያት ብኸመይ ኢና ክነፅብቦም ንኽእል ዝብል ሓደ ሓደ ፍታሓት ካብቲ ሓደ ተገዲድና ናይ ሓባር ጥቕሚ ንደልየሉ መኣዲ ክንፈጥር ይግባእ ይብል። እቲ ካልእ ዝኾነ ምንቅስቃስ ይኹን ውድብ ናይ መጀመርታ ጭርሕኡ እንታይ እዩ? እዚ ስርዓት እዚ ኩሉ ስልጣን ገቢቱ ኣብ ደረጃ እዚ ኣብፂሑና ኣሎ። ነዚ ስርዓት ኣውዲቕና ስልጣን ናብ ህዝቢ ክነረክብ ድብል። ስለዚ እዚ ካብ ኩነ እቲ ጭርሖና እሞ ብውሕዱ ሓደ ሲሶ ህዝቢ ኤርትራ ኣብ ደገ ካብ ሃለወ እሞ እቲ ምንቅስቃስን ውድባት ብሓፈሻ እቲ ፖለቲካዊ ንጥፈታትና እቲ ፅባሕ ክግበር ዝግብኦ ሕጂ ንገብር ካብ ሃለና ህዝቢ ከዓኒ ስልጣኑ እቲ ኣብ ደገ ዘሎ ማለት እቲ ህዝቢ ድብል ዘለኹ እቲ ስልጣን ናይ ምሓዝ ኤክሰርሳይዝ ክጅምር ክኽእል ኣለዎ። እዚ እንታይ ማለት እዩ? እቲ ኣወዳድባና ቅጥዒ ክንገብረሉ ምስ ኩሉ ኣካል ሕብረተሰብና ኤርትራ ኤርትራ ዝመስል ምትእኽኻብ ካብቲ ፀቢብ ዓንኬላት ወፂና ናብ ኤርትራ ዝመስል ምትእኽኻብ ንኽደሉ ቅጥዕታት ክገብረልና ቅጥዕታት ክነተኣታቱ ካብቲ ሓደ ፍታሕ ኮይኑ ዝስምዓኒ እዩ። ዝሓለፈ 20 ዓመታት በቲ ሚኒመም ክራይተርያ እንዳተባህለ ንእከብ ንፍንጣሕ ፀኒሕና ኢና። ሕጂ ከምኡ ዓይነት ኣገባብ ንብዙሕ ግዜ ዝተጠቐምናሉ እሞ ዘይተዓወትናሉ ምድጋሙ የዐውተና ድዩ ዝብል ምናልባት ከም ኣርእስቲ ክንዛተየሉ ዘለና ኮይኑ ይስምዓኒ። ኔክስት ስላይድ ዶክተር። ስለዚ ካብቲ ሓደ ከነተኣታትዎ ዘለና ከመይ ጌርና ዳ ኢና እሞ ካብ ፀቢብ ዓንኬል ከውፃና ዝኽእል ኤርትራ ኤርትራ ዝመስል ምትእኽኻብ ከመይ ጌርና ኢና ክንምስረት ዝብል ሓደ ምናልባት እቶም ብዝሒ መስረትቲ ናይ ሓደ ውድባት ኣብ ክንዲ ኣነን ሰበይተይን ሓንቲ ውድብ ብፋሉል ንምስርት ገለ ቁፅሪ ገደብ ክግበረሉ ኣሎ። ክንዲዚ ዝኣኽሉ ሰባት ክህሉ ኣለዎም። 50 ድዮም፣ 100 ድዮም፣ 80 ድዮም፣ ሓደ ቁፅሪ ከነቐምጥ ይግባእ። እዚ ቁፅሪ እዚ እንድሕር ዳኣ ዘይማሊእና ሓደ ውድብ ክንከውን ተፈላጥነት ኣይክህልወናን። እቲ ካልእ ኣብ ፀበብቲ ዓንኬላት ንገብሮ ምትእኽኻብ እውን ተቐባልነት ወይ ከዓ ቅቡልነት ኣይክህልዎን፣ ኣፍልጦ ክህልዎ ኣይግባእን። ምክንያቱ ሓጋዚ ስለ ዘይኮነ። እንታይ ደኣ ኣቃውማ ናይቲ መስረቲ እቲ ብዙሕነት ናይ ሕብረተሰብና ኣብ ግምት ዘእተወ ክኸውን ኣለዎ። ንኣብነት ካብ ዝተፈላለየ ብሄራት ዝሓቆፈ ክኸውን ኣለዎ። ኣብዚ ካብ ክንደይ ብሄራት ክኸውን ኣለዎ ዝብል ሓሙሽተ ዶ ይኹና ኣርባዕተ ዶ ይኹና ኣብ ዘተ ክነእትዎ ንኽእል ኢና። ግን ሓደ ቁፅሪ ከነቐምጥ ይግባእ። ምክንያቱ ኤርትራ ኤርትራ ዝመስል ከነቐምጥ ምትእኽኻብ ክንገብር ተኮይንና ነቲ ብዙሕና ከንፀባርቕ ክኽእል ኣለዎ። ካልእ እቲ ሃይማኖት ብውሕዱ እተን ክልተ ዓባይቲ ሃይማኖታት ዘካተተ ክኸውን፣ ኣብ ሓደ ሃይማኖት ማእኸል ዝገበረ ፖለቲካዊ ምንቅስቃስ ሓጋዚ ኣይክኾንን እዩ። ብክርስትያን ዝተዓብለለ እንተ ደኣ ኮይኑ ገለ ክፋሉ ሓደ ሲሶ ድዩ ዝኾነ ቁፅሪ ክወሃቦ ይከኣል እዩ። ክርስትያን ብኣንፃሩ ብክርስትያን ዝተዓብለለ ከዓ ከምኡ ቁፅሪ ክወሃቦ ይግባእ። እቲ ካልእ እንታይ እዩ? ካብ መስረቲ ብውሕዱ ሓደ ሲሶ መንእሰያት ክኾኑ ይብል። ሕጂ ካብቲ ሓደ ቀዲምና ኣብቲ ፀገማት ህልው ፀገማት ኢልና ዘቐመጥናዮ እንታይ እዩ? እቲ ቀዳማይ ወለዶን ዳሕራይን ወለዶን ብሓንሳብ ሓቢሩ ክሰርሕ እውን ኣይከኣለን ዝብል ሓደ መንእሰይ እንተ ደኣ ተገዲዱ ብኡ ክኣቱ ወይ ከዓ ኣብቲ ውደባ ናይ ግድን መንእሰይ ክህሉ እንተ ደኣ ኮይኑ ናብ መንእሰይ ክንደሊ ክንወርድ ኢና። ብቐንዱ ከዓኒ እቲ መንእሰይ ወለዶ እቲ ናይ ፅባሕ ተረካቢ ሃገር ናይ ፅባሕ መራሒ ንሱ ስለ ዝኾነ ሓላፍነቱ ክሽከም ስለ ዘለዎ at the same time ከዓ ካብ ኣያታቱ ከዓ ክወርስ ስለ ዘለዎ እቲ መላግቦ ብሓንሳብ ኣስጢምና ከነሰጋግር ዕድል ክህበና እዩ ማለት እዩ። ኪንኡ ከይዱ ሓደ ሲሶ ካብኣተን ደቂ ኣንስትዮ ክኾና ዝብል ከዓኒ ኣብዚ እንታይ ክጠቕመና እዩ? ደቂ ኣንስትዮ ክንደሊ ኣብቲ ሕብረተሰብ ክንኣቱ ኢና ማለት እዩ። ስለዚ ደቂ ኣንስትዮ ኣካላት ናይቲ ንውድቦ እንተ ደኣ ዘይኮይኑ ኣይክሰልጠናን እዩ። ስለዚ ክንደልየን ኢና ክንኣቱ ኢና ኣብቲ ሕብረተሰብ ማለት እዩ። ስለዚ ብከምዚ ዓይነት ኣቃውማ ምስ ቆምና እቲ ፖለቲካዊ ፕሮግራምና ከዓ ንሓፋሽ ህዝቢ ክፉት ክኸውን ኣለዎ። ምክንያቱ ዱፕሊኬሽን ኣየድልየናን። ካብዘን ዘለዋ ውድባትና ናይ ብሓቂ ክንኡ ዝተፈላለየ ክሳብ 30 40 ዝኸውን ዝተፈላለየ ራእይ ናይ ፅባሕ ኣለና ድዩ ዝብል ሕቶ I don't know። ስጋብ ክንድኡ ንፈላለ ዘለና ብራእይ ዲና ንፈላለ ዋላ ብካልእ? Definitely ከምቲ ንብሎ ዝፀናሕና ኣብቲ ፀቢብ ዓንኬላት ስለ ንወርድ ዘለና እዩ። እንተ ደኣ እቲ ዱፕሊኬሽን ኣቢልና ግን ክንቅርጡ ኢና ማለት እዩ። እተን ተመሳሳሊ ወይ ከዓ ሓደ ዓይነት ፖለቲካዊ ፕሮግራም ዘለወን ከዓኒ ኣብ ሓደ እንዳሰጠማ ክኸዳ እየን ማለት እዩ። ስለዚ እዚ ከም መበገሲ ክኾነና ይኽእል እዩ ዝብል እምንቶ ኣለኒ። Next slide። ካብዚ ኸ እንታይ ኢና ክንከስብ እንተልና ግን እቲ ዘይምትእምማን ንብሎ ዘለና ክንበሃል፣ ህሊና ክነፅብብ፣ ክንተኣማመን ባይታ ዝኸፍት እዩ። ምክንያቱ እቲ ንገብሮ ርክባት ካብ ላዕሊ ንታሕቲ ንጎድኒ መንእሰያት ክንደሊ፣ ደቂ ኣንስትዮ ክንደሊ፣ ካልኦት ኣካላት ሕብረተሰባት ክንዳላለ ከለና ንስልቲ ይኮነን ዝግበር፣ እንታይ ደኣኒ ጀኒዩን ዝኾነ፣ ምክንያቱ ብዘይኮኦም ክንነብር ከም ዘይንኽእል፣ ሓደ ካብቲ ሓደ ተነፂሉ ክነብር ከም ዘይክእል እታ ኣቀማምጣ ደላ ንዓ እየ ዝበልኳ። እታ ተገዲድና ናይ ሓባር ጠቕሚ ንደልየሉ መኣዲ ክንገብር ኣለና ትብል ሕመረት መልእክተይ ንሳ እያ። ምክንያቱ ሓንቲ ምትእኽኻብ እተን ረቋሒታት ደይተማልእ እንተኮይና ክትከውን ኣይትኽእልን እያ። ስለዚ ነተን ረቋሒታት ክትመላልእ እንተኮይና ከዓኒ ክንዳላለ ኢና። ክንዳላለ ከለና ከዓ ልብን ልቢ ክንወሃብ ኢና። ልብን ልቢ ክንወሃብ ከለና ቁስልና ክንፍውስ ኢና። እቲ ንብሎ ዘለና መዕለቢ ዘይተገብሮ ብዙሕ ቁስልታት ከም ዘለና ይዝረብ እዩ። እዚ ግን ኣብ መሬት ወሪድና ምስ ተባሃሃልና ባዕሉ ክፍወስ እውን ተኽእሎታት ኣሎ። እሱ ኣብኡ ጠጠው በል ፈውሲ ኣይኮነን፣ ኪኖ ክንስርሓሉ ኣለና። ግን ነቲ እቲ ምብሃል ምስ መፀ ባይታ ክፈጥረልና ዓቢ ተኽእሎ ኣሎ ማለት እዩ። እቲ ካልእ ሓይልና ንኸነወሃህድ ዓቕምና ክንድልብ ክሕግዘና እዩ እዚ ዓይነት ኣተኣኻኽባ። ብቐንዱ ከዓኒ ሃገራዊ ኣተሓሳስባ ንኸነማዕብል ካብቶም ፀበብቲ ዓንኬላት ክንብሎም ዝፀላሕና ንክንወፅእ ክሕግዘና እዩ። ኣብዚ እውን ንሃገር ንህዝብን ዘርብሑ ብሉፃት መራሕቲ ንክወፁ፣ ብሩህ ሓሳብ ብሉፅ ሓሳብ ንክወፅእ እውን ዝድርኽ መድረክ ክኸውን እዩ። ኣብዚ ከስምረላ ዝደሊ ውድባት ክፈርሳ ኣይኮነን እቲ መደቡ፣ እንታይ ደኣኒ ውድባት ምስ ካልኦት ንዐአን ዝመስላ ኮይነን ክትርንዓ ክቅርጥዋ እምበር ነተን ንዓመታት ክቃለሳ ዝፀንሓ ውድባት ንዓኣተን ንምግላል ኣይኮነን፣ እንታይ ደኣ ንዓኣተን ንምትርናዕ እዩ እቲ ሕመረት መልእኽቲ ኣብዚ ከስምረሉ ዝደሊ። እቶም መሪሕነታት ከዓ ተመላላእቲ ኢና ክንከውን ኣብዚ ኣባላት ይኹን መሪሕነት ካብ ምትልላኽ ወፂና ነታ ናተይ ራእይ ናይ ፅባሕ ኤርትራ ከተግብረላ ክእል እየ ንብላ ምትእኽኻብ ንዓ ትዕወተላ መገዲ እንዳተመላላእና ክንሰርሕ ከገድደና እዩ። እቲ ባይታ ክፈጥረልና እዩ እዩ ድብል እቲ ናተይ ርድኢት ኣብኡ። እቲ ካልእ ከምዚ መብራህቱ ጠቕሶ ዝፀንሐ እቲ ተሃዋሲ ዝኾነ ዞባና ኣብ ምንታይ ደረጃ ከም ዘሎ እቲ ዝፈጥሮ ዕድላትን ስግኣታትን ከዓ ኩላህና ንሪኦ ኣለና እዩ። ስለዚ ንዕኡ ክገጥም ዝኽእል ሓይሊ ክንድልብ ንዕኡ ክንጥቀመሉ ዘኽእል ኣቃውማ ክንውንን ክሕግዘና እዩ። ኣብ መወዳእታ ግን እንታይ እዩ ናብታ ኣርእስትና ኢና ክንምለስ። እቲ ናይ ሓባር መሪሕነት ዝበሃል ኣብ ምቋም ንዕኡ ዓብዪ ባይታ ክፈጥረልና ክእል እዩ ዝብል ርድኢት እዩ ዘለኒ። እሞ ኣብዚኣ ክውድእ የቐንየለይ። የቐንየልና ዶክተር ዮሃንስ። መሓመድ ክትገብራ ዶ ትኽእል ኢኻ? እታ ናይዚኣ ናይ ዮሃንስ ዘቕረባ ኣፅምብ ኣቢልካ ሃበና። Alright, well, thank you, ዶክተር፣ ነቲ ለበዋ። Good. ይስማዕ ኣለኹ? ፅቡቅ ስማዕ ኣለኻ፣ ቀፅል። يلا بقى، ملخص الحديث يعني هو شائك وفي نفس الوقت يعني يعكس الواقع الأريتري. فالدكتور يوهانس يعني بعد التحايا ويعني تحدث في موضوع الانتقال، كيف نستطيع يعني كمعارضة، كأفراد، كنخب سياسية، كناس يعني تنظيمات موجودين في الخارج، كيف يعني موضوع الانتقال يعني كيف يتم في الوضع الراهن اللي موجود يعني. فمن الصعب جدا يعني نحدث نقلة يا في الظروف الحالية اللي موجودة. والظروف الحالية هو شخصها كالآتي، يعني بالتحديد الأوضاع الراهنة في الخارج، يعني أوضاع الأريتريين يعني بصفة عامة أوضاع يعني متأزمة جدا، وهناك أكثر من 20 سنة قال يعني ناضلنا قال، وهناك معارضة ناضلت قال، ولكن تتكون من المناضلين السياسيين والمقاتلين اللي كانوا في التنظيمات السياسية، على رأسها جبهة تحرير أريتريا والجبهة الشعبية لتحرير أريتريا. وبناء على هذا يعني الشباب الأريتري اللي موجود حالا برضو بقى يعني ورث هذه الثقافة بتاع الخلاف، ولما نستطيع يعني قال يعني تكوين قيادة سياسية أو تنظيمية واحدة، يا أصبحنا يعني منقسمين في القبيلة وفي الدين وفي الطائفة وفي الإقليم وفي العديد من ما يقسمنا قال يعني. فدور القيادة السياسية مهم في العمل السياسي قاعد يقول، وعلينا يعني أن نأتي بحل وأن نغير هذا الواقع يعني، لأنه هناك عدم اتفاق في تعيين يعني في دور الشباب اللي موجود في الخارج بصفة عامة يعني. كذلك هناك خلافات وأزمات العمل يعني التنظيمي والأوضاع السياسية اللي موجودة يعني، وممارسة الأوضاع السياسية في شكل التنظيمات يعني ما هي ذات منحى نستفيد منها. منذ الميدان الخلافات قال يعني قائمة كانت وما زالت مستمرة، وكيف يتم الخروج منها طرح يعني يجب أن تكون في هناك رؤية سياسية واضحة المعالم، عدم التقيد، يعني نحن لم نتقيد باللوائح والنظم والتنظيمية التي نكونها، فيجب يعني الناس يعني توضع رؤية سياسية مشتركة وتتقيد يعني بالنظم والقوانين السياسية. الحل يكمن في هذا يعني 30 سنة يعني بدون أي نتيجة، والجبهة الشعبية واللي كانوا في الجبهة كذلك تنظيمين يعني. هذه تجربتنا، يعني نحن بحاجة لسلطة سياسية. ليس هناك عمل مشترك بيطرح الدكتور، وليس هناك رؤية، فيجن زي ما يسموها، يا مشتركة. من خلال ال20 سنة كرر نفس الكلام. الأحداث في إثيوبيا كذلك يعني قال فرقتنا، وضع حال في تجراي كذلك يعني نصنا مع النظام ونصنا بقى ضد النظام، ونصنا مع التجراي ونصنا بالعكس، لافين هناك قال يعني بصفة عامة. هذا ما نشاهده لا يخدم القضية الأريترية، قاعد يقول بصفة عامة. الوصول إلى السلطة بطرق ملتوية، دي كمان رغبة في بعض القيادات والنخب السياسية الأريترية التي أصبحت يعني قضيتها وهاجسها هو السلطة، يعني ما يهم كيف، يعني من هم دور الأجيال المتجاهلة وإمكانياتها ما بتعرف هي تملك شنو من إمكانيات في حد ذاتها، والناس وين واصلة يعني. فبصفة عامة لو ما عملنا تنازلات ولو ما فهمنا يعني أخطائنا والأشياء التي قاعدة نمارسها، يعني هاجس السلطة في حد ذاته يعني أصبح لنا مشكلة خلافية، يعني كما ذكر. كذلك الخلافات الأساسية شخصها يعني في خلافات شخصية لا تخرج عن التفكير في السلطة. كذلك يعني هذه الخلافات يعني فيها الطابع الديني، فيها الطوابع الثقافي، فيها طوابع مختلفة. يعني استغلال التكنولوجيا قال بالتحديد، يعني الصراعات اللي قاعد نشوفها ممكن يعني على مستوى الميديا ولا يعني ولا فيسبوك والحاجات دي، الناس تتناحر وتتقاتل وتشتم بعض يعني أمام العالم كله. علينا التخلص، قاعد يقول، يعني من الشكوك، وأن يكون المفروض نثق في بعضنا البعض، إن كنا مسلمين وإن كنا مسيحيين وإن كنا يعني من مقومات مختلفة. وذكر يعني هل نستطيع أن نقيم يعني نكون حكومة انتقالية يعني ده لب الموضوع قاعد يقول. بالإضافة كيف نستطيع الخروج من هذه الأزمة الخانقة؟ يعني المصلحة العامة تقتضي الخروج يعني من التجمعات الضيقة، التنظيمات الضيقة. يعني المفروض يتم تجميع التنظيمات المختلفة اللي عندها أفكار مشتركة وبرامج مشتركة، ويعني برامج وطنية في تنظيم، في تجمعات موحدة. كذلك يعني الأجيال يجب أن تأخذ دورها، الشباب مثلا بنوعيه يعني قال. وكذلك ذكر يعني مثلا يجب أن يكون للمرأة يعني الثلث بالتحديد، حدد يعني من النساء يعني والأيام من الجندر اللي هو عنصر المرأة أن تشارك يعني في العمل السياسي وكل المناحي العمل والتحول اللي المفروض نحن نرغب فيه قاعدين. كذلك يعني البرنامج السياسي للعمل المشترك يكون مفروض يعني مفتوح للشعب الأريتري وما يكون حكر للتنظيمات السياسية ولبعض نخبها. تجميع يعني، كذلك ذكر تجميع جميع التنظيمات التي لها برامج مشتركة. يجب أن يصبح برامجها يعني في إطار برنامج واحد جماعي، بحيث يعني بدل عدد كبير من التنظيمات يعني الناس يعني تحاول يعني تقلص هذا إلى تجميع ليسهل العمل المعارض. كذلك هناك جهل على حسب ما ذكر يعني، وعلينا أن نرفع من درجة الوعي السياسي ونخرج من الوضع الحالي اللي موجودين فيه. يجب أن نفهم بأن التنظيمات يجب أن تعمل مع بعضها البعض بشكل متكامل، يعني النقاط التي تجمعهم من خلالها. لا ما حصل، يعني شكرا نقول للدكتور وللدكتور على هذه المداخلة الجيدة جدا، وهي يعني تمثل وضع الراهن بتاعنا. فشكرا للدكتور على هذا التنوير. دكتور يوهانس، ቴንክ ዩ። የቐንየልና። ብጣዕሚ የቐንየልና። እሞ ናይ 5 ደቂቕ ብሬክ ክህልወና እዩ። ነዞም ክልተ ኣሕዋት ዘቕርቡና ኣዝዩ ዓሚቕ ኣዝዩ ሰፊሕ ዝኾነ ትሕዝቶ የቐንየልና እናበልኩ ናብ ናይ 5 ደቂቕ ዕረፍቲ ዮሃንስ ከዓ ሙዚቃ ገይረልና ድሕሪ 5 ደቂቕ ጽማቕ ናይዞም ኣሕዋት ዝበልዎ ከቕርብ ክፍትሽ ካብኡ ናብ ሽቶን መልሲ ክንኣቱ ኢና። የቐንየልና። ደሓር ማይክሮፎንካ ቸክ ክትገብራ ኢኻ ዶክተር፣ ቁሩብ ድኽም ኢላ ኣላ። ሕጂ ኩልኹም ሚት ገይረ እታ ሙዚቃ መዘናግዒ ክንገብራ ን5 ደቂቕ ዝኸውን።